ብዋልታ ብጸጋ ኸቢብካ ካብ ዝቕበለካ የሱስ ኢለ ሁሉ ምሳይ ኣሎ እንታይ ስኢነ ደጊመ ኣልቦ ንዓይ ዝጎደለኒ እምብዋልታ ብጸጋ ኸቢብካኒ ደጊመ ኣልቦ ንዓይ ዝጎድለኒ እምብዋልታ ብጸጋ። እስቲ መስክሩ ንገሩሉ። ካብ ንቕበለካ ጎይታ ኢልና ሁሉ ምሳና ኣሎ እንታይ ስኢንና ደጊመ ኣልቦ ንዓና ዝጎደልና ከም ብዋልታ ብጸጋ ኸቢብካና ደጊመ ኣልቦ ንዓይ ዝጎደለኒ ከም ብዋልታ ብጸጋ ኸቢብካኒ። ጥዒሙኒ መገድኻ ብስብሒ ጸጊበ ካብ ኣሰርካ ክትባርኸኒ ኢኻ ጸዊዕካኒ ኢነካ ኣለኹ ከም ተኽብረኒ ኣብ ዝቕበለካ ጎይታ ኢለ ኩሉ ምሳይ ኣሎ እንታይ ስኢነ ኣቤት የለን ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ጥዒሙኒ መገድኻ ብስብሒ ጸጊበ ካብ ኣሰርካ ክትባርኸኒ ኢኻ እንዲኻ ዓዲምካኒ ኢነካ ኣለኹ ተኽብረኒ ኣብ ዝቕበለካ መድሕነ ኢለ ኩሉ ምሳይ ኣሎ እንታይ ስኢነ ካብ ዝቕበለካ ጓሳይ ኢለ ኩሉ ምሳይ ኣሎ እንታይ ስኢነ ደጊመ ኣልቦ ንዓይ ዝጎድለኒ እምብዋልታ ብጸጋ ደጊመ ኣልቦ ንዓይ ዝጎድለኒ እምብዋልታ ብጸጋ ካብ ዝቕበለካ ጎይታ ኢለ ኩሉ ምሳይ ኣሎ እንታይ ስኢነ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ። እታ ካብ ሰብ ተገሊላ ማይ ክትቀድሕ ክትወርድ ከላ ዝረኸብካያ ጎይታ የሱስ እግዚኣብሔር ኣምላኽ ህይወታ ለዊጥካዮ። ካብታ ሽዓ ግዜ እቲኣ ጎይታ ኢላ ካብ ተቐበለትካ መዓልቲ ዝጎደላ የብላን። ሓሙሽተ ሰብኡት ዘየርወይዋ ጎይታ ኩሉ ፈቲና በዝን በትን ናብራኣ ኩሉ ዝተመዛበለ ንስኻ ግን ኣርዊኻያ ጎይታ የሱስ። Oh, how different I am then. I am as such እግዚኣብሔር ኣምላኽ ኣነ እውን ከምኣ እየ። ኣዕጊብካይኒ ኦ ካብ ዝቕበለካ ጎይታ ኢለ ኩሉ ምሳይ ኣሎ እንታይ ስኢነ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ጥዒሙኒ መገድኻ ብስብሒ ጸጊበ ካብ ኣሰርካ ክትባርኸኒ ኢኻ እንዲኻ ጸዊዕካኒ እምኮሮ ኣለኹ ኩሉ በረኸትካ ካብ ዝቕበለካ ጎይታ ኢለ ኩሉ ምሳይ ኣሎ እንታይ ስኢነ ደጊመ ኣልቦ ንዓይ ዝጎድለኒ ከም ብዋልታ ብጸጋ ኸቢብካኒ ደጊመ ኣልቦ ንዓይ ዝጎድለኒ። ብዋልታ ጸጋ ንዓኻ ካብ ረኸብኩ የልቦን ዝጎድለኒ፣ የልቦን ዝጎድለኒ፣ የልቦን ዝጎድለኒ። እንታይ ከይጎድለኒ፣ እንታይ ከይጎድለኒ፣ እንታይ ከይጎድለኒ። ንኢየሱስ ካብ ረኸብኩ የልቦን ዝጎደለኒ፣ የልቦን ዝጎደለኒ፣ የልቦን ዝጎደለኒ። እንታይ ከይጎድለኒ፣ እንታይ ከይጎድለኒ፣ እንታይ ከይጎድለኒ። ንዓኻ ካብ ረኸብኩ የልቦን ዝጎድለኒ፣ የልቦን ዝጎድለኒ፣ የልቦን ዝጎድለኒ። እንታይ ከይጎድለኒ፣ እንታይ ከይጎድለኒ፣ እንታይ ከይጎድለኒ። እስቲ በልዎ ቅዱሳን። ንኢየሱስ ካብ ረኸብኩ የልቦን ዝጎድለኒ፣ የልቦን ዝጎድለኒ፣ የልቦን ዝጎድለኒ። እንታይ ከይጎድለኒ፣ እንታይ ከይጎድለኒ፣ እንታይ ከይጎድለኒ። እግዚኣብሔር ሓይለይ እዩ። እግዚኣብሔር መዝሙረይ እዩ። እግዚኣብሔር ዕላማይ እዩ። ሃሌሉያ፣ ሃሌሉያ፣ ሃሌሉያ። ስብሓት ንስሙ ይኹን። ስብሓት ንስሙ ይኹን። እስቲ ቅዱሳን ብዕልልታ ኣመስግንዎ። ሃሌሉያ። ስሙ ባርኹ። ሃሌሉያ። ስሙ ይባረኽ። ስሙ ይባረኽ። ሃሌሉያ። ኦ ሃሌሉያ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፎ፣ ናዘለልኩ ሓልፎ። እግዚኣብሔር ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ናብ ዓወት ናብ ዓወት ናዘለልኩ ሓልፎ፣ ናዘለልኩ ሓልፎ። ኣሜን። ኣይ! እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፎ፣ ናዘለልኩ ሓልፎ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፎ። እቲ ጉር ሓዊ ኣብ እቶን ዝተዓብደ ሸውዓተ ዕፅፊ ኮይኑ እኳ ተነደደ። ሰይ! ንስኻ ምሳይ ስለ ዘለኻ ሕጎስ ዝምር ኮይነ ኣብቲ ውሽጡ፣ ኣብቲ ውሽጡ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፎ፣ ዘለልኩ ሓልፎ። ጎይታ ኢየሱስ፣ ጎይታ ኢየሱስ ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ናብ ዓወት ናብ ዓወት ናዘለልኩ ሓልፎ። ናብ ንስያ ዘይብሎ ዝተኣስሩ ኣናብስ ደርብዮም ዓጸውኒ ታሪኸይ ክድምሰስ። መልኣኽካ ልኢኽካ ኣፎም ዓጾኻል ዘይባህርዮም እምበር ኮይኖም መጻውተይ። ኣቤትዋ ይካሎ ኮይስ ይገብር። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ። ክኸድ ናብ ዓወት ናብ ዓወት እናዘለልኩ ካልቦ። ሕልሙ ኣጨኒቕዎ ንጉስ ተናወጸ፣ ምዝካሩ ስኢኑ ሰብ ክቐትል መረጸ። ንህይወተይ ዘጨንቕ ዝነበረ ጉዳይ ነቲ ምስጢር ገሊጽካ ንኽብረት ኮነለይ። እስቲ ጎይታ ዘኽበረኩም ንገርዎ እሰይ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ። ምሳኻ ኮይነ ኩሉ ዝኸዶ ናብ ዓወት ናብ ዓወት እናዘለልኩ ሓልፎ፣ እናዘለልኩ ሓልፎ። ዋልታ ኢኻ እግዚኣብሔር፣ ዋልታ ህይወት፣ ዋልታ ኢኻ፣ ዕርደይ ኢኻ፣ ረድኤተይ ኢኻ። ኣሜን። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ እናዘለልኩ ሓልፎ። ኩነታት ተመሰለ ኣምላኽ ዝርሕርሓኒ፣ ገና ኣብ ንእስነተይ ናብ ምርኮ ዝደርበየኒ። እወ፣ ኣሰይ፣ ለካ ናቶም ናቱ ትሕልዎም ኢኻ ምልጥ ኣቢልካ። ለካ ነቶም ዝጸኑ ትሕልዎም፣ ነቶም ምዝሕ ኣቢልካ ብዓወት ትመርሖም፣ ብዓወት ትመርሖም። ለካ ናቶም ጸንዑ ትሕልዎም፣ ነቶም ምዝሕ ኣቢልካ ብዓወት ትመርሖም፣ ብዓወት ትመርሖም። መልኣኽካ ንኢድካ ኣፎም ዓጾኻለይ፣ ዘይባህርዮም እምበር ኮይኑ መጻወተይ፣ ኮይኑ መጻወተይ። ሃሌሉያ፣ ሃሌሉያ፣ ስብሓት ንስሙ ይኹን። ሃሌሉያ፣ ስብሓት ንስሙ ይኹን። ከም እግዚኣብሔር ዝበለ የለን እኮ። ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ። እስቲ ንገርዎ፣ ከማኻ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ። ከም የሱስ ዝበለ፣ ከም የሱስ ዝበለ፣ ኣቤት እወ፣ ኣይረኸብኩን ኣነ፣ ከም የሱስ ዝበለ ኣይረኸብኩን ኣነ። ከም ጎይታይ፣ ከም ጎይታይ ዝበለ፣ ኣቤት፣ ኣይረኸብኩን ኣነ፣ ከም ጎይታይ ዝበለ ኣይረኸብኩን ኣነ። ናብ ንሕስያ ዘይብሎም ዝተኣስሩ ኣናብስ ደርብዮም ዓጸውኒ። ኣምላኽ ዳንኤል ታሪኸይ ክድምሰስ መልኣኽካ፣ እወ፣ መልኣኽካ ልኢኽካ ዓጾኻለይ፣ ዘይባህሪኦም እምበር ኮይኖም መጻወተይ፣ መጻወተይ። መልኣኽካ ልኢኽካ ኣፎም ዓጾኻለይ፣ ዘይባህሪኦም እምበር ኮይኖም መጻወተይ፣ ኮይኖም መጻወተይ። መልኣኽካ ልኢኽካ ኣፎም ዓጾኻለይ፣ ዘይባህሪኦም እምበር ኮይኖም መጻወተይ፣ መጻወተይ። ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከም የሱስ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብ። ቅዱሳን ክልተ ግዜ ንመጨረሻ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከም የሱስ፣ ከም የሱስ ዝበለ ኣይረኸብኩን ኣነ፣ ከም የሱስ ዝበለ ኣይረኸብኩን ኣነ። ኣሰይ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብ። ንመጨረሻ ብዕልልታ እንዳቐይትን እስቲ። ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ፣ ከማኻ ዝበለ ኣይረኸብኩን ኣነ። ሃሌሉያ! ስብሓት ንስሙ ይኹን፣ ክብሪ ንስሙ ይኹን። ቅዱሳን ክብሪ ሃብዎ፣ ክብሪ ንስሙ ይኹን። ከምኡ ዝበለ የለን። ሃሌሉያ! ከምኡ ዝበለ የለን። ሃሌሉያ! ኦ የስ! ሃሌሉያ! ስብሓት ንስሙ ይኹን። ሃሌሉያ! ንኽትመርሓኒ ብቕድመይ ኢኻ፣ ብድሕረይ እረኽቦ ጽኑዕ ሓለዋኻ። ብየማንን ብጸጋም ከተማሙቐኒ፣ ኣብ ትሕተይ ትጸንሕ እሾኽ ከይወጋኒ። ኣብ ልዕለይ ኢኻ ንኽትባርኸኒ፣ ኣብ ውሽጠይ ኣሎኻ ከተበርትዓኒ። ኣበይ ዘይክንጸር፣ ኣበይ ዘይክንጸር፣ ንኽረብሕ፣ ኣበይ ዘይክንጸር፣ ኣበይ ዘይረኽበን ንኹሉ ኣነ ንኽረብሕ፣ ኣብ ላዕሊ ታሕቲ፣ ኣብ የማን ጸጋም፣ ምሳይ ኣብ ህይወተይ፣ ኣብ ውሽጢ ኣብ ግዳም፣ ኣማኑኤለይ፣ ንስኻ የሱስ፣ ንስኻ ገዛኢ፣ ንስኻ ቅዱስ ኣምላኽ ኢኻ፣ ንስኻ ቅዱስ፣ ካብ መዓሙቕ ልበይ ንስምካ። ኣበይ እስቲ በልዎ። ኣበይ ዘይትጸንዕ፣ ኣበይ ዘይትበል፣ ንኹሉ ትመልእ፣ ኣነ ንኽረብሕ፣ ኣብ ላዕሊ ታሕቲ፣ ኣብ የማን ጸጋም፣ ምሳይ ኣብ ህይወተይ፣ ኣብ ውሽጢ ኣብ ግዳም፣ ኣማኑኤለይ፣ ንስኻ የሱስ፣ ንስኻ ገዛኢ፣ ንስኻ ቅዱስ ኣምላኽ ኢኻ፣ ንስኻ ቅዱስ፣ ካብ መዓሙቕ ልበይ ንስምካ። ሃሌሉያ። ቅድመይ ሓሊፍካ መገደይ ተጣጥሕ፣ ብድሕረይ ኾይንካ ስጉምተይ ትገርሕ። ከም ሓያል ጅግና ምሳይ ኣሎኻ፣ ስጉምተይ ነቕውም ኣብ ኣሰር እግርኻ። ኣብ ልዕለይ ኾይንካ ጽላልካ ትዝርግሕ፣ ንነፍሰይ ትመርሕ። ኣበይ ትጸንዕ፣ ኣበይ ዘረበካ ንኹሉ ኣነ ንኽረብሕ፣ ኣብ ላዕሊ ታሕቲ፣ ኣብ የማን ጸጋም፣ ምሳይ ኣብ ህይወተይ፣ ኣብ ውሽጢ ኣብ ግዳም፣ ኣማኑኤለይ፣ ንስኻ የሱስ፣ ንስኻ ገዛኢ፣ ንስኻ ቅዱስ ኣምላኽ ኢኻ፣ ንስኻ ቅዱስ፣ ካብ መዓሙቕ ልበይ ንስምካ። ቅድመይ ሓሊፍካ ብፍቕሪ ትስዕበኒ፣ ብድሕረይ ትጸንሕ ከተሳልየኒ። ኣብ ጎነይ ኣሎኻ ንኽትድግፈኒ፣ ብትሕተይ ትጸንሕ ኣብ ከተብለኒ። እንተንቃዕረርኩ ኣለኹ ትብለኒ፣ ብሰላም ብሓጎስ ውሽጠይ። ሃሌሉያ! ኣበይ፣ ኣበይ ኣነ ንኽነብር ኣብ ላዕሊ ታሕቲ ኣብ የማን ጸጋም፣ ምሳይ ኣብ ህይወተይ ኣብ ውሽጢ ኣብ ግዳም፣ ከም ጉዳም እምኒ። ኣብ ምድረ በዳ ኣብ ደረቕ ምድሪ ዓይናይኻ ንክትህበኒ። ኣብ ድቕድቕ ጸልማት ኣብ ጽልልታ ብርሃንኻ ኮኾብ ወጋሕታ። ሃሌሉያ። ኣበይ ትጸንሕ ኣበይ ዘንበርካ ንኹሉ ትመልእ። እስቲ ኣበይ ዘይትጸንሕ በልዎ። ኣበይ ዘይትጸንሕ ኣበይ ዘንበርካ ንኹሉ ትመልእ። ኣነ ንኽረብሕ ኣብ ላዕሊ ታሕቲ ኣብ የማን ጸጋም ምሳይ ኣብ ህይወተይ ኣብ ውሽጢ ኣብ ግዳም ኣማኑኤለይ ንስኻ የሱስ። ንስኻ ቅዱስ ኣምላኽ ኢኻ፣ ንስኻ ቅዱስ። ንዓሙቕ ልበይ ንስምካ። እስቲ ብእምነት ኣበይ ዘይትጸንሕ፣ ኣበይ ዘይትጸንሕ፣ ኣበይ ዘይትጸንሕ፣ ኣበይ ዘይትጸንሕ፣ ኣበይ ዘይትበካ ንኹሉ ኣነ ንኽረብሕ ኣብ ላዕሊ ታሕቲ ኣብ የማን ጸጋም ምሳይ ኣብ ህይወተይ ኣብ ውሽጢ ኣብ ግዳም ኣማኑኤለይ ንስኻ የሱስ ንስኻ ገዛኢ ንስኻ ቅዱስ ኣምላኽ ኢኻ ንስኻ ቅዱስ ካብ መዓሙቕ ልበይ ንስምካ። የሱስ ይባረኽ። ጎይታ ይባረኽ። ኮፍ በሉ ቅዱሳን፣ የሱስ ምሳና ኣሎ። ሃሌሉያ። ኦ፣ ሃሌሉያ። ስም እግዚኣብሔር ኣምላኽ ይባረኽ። ኣምላኽ ይባረኽ። መዓልትን ግዜን ወሲኹ እንደገና ክንራኸብ ዕድል ሂቡና። ኣምላኽ ይባረኽ። ያ፣ ኣጆኹም፣ ዝበለጸ ይጽበየና ኣሎ። እዚኣ ከይትርስዑ ሓደራኹም። ከምታ ኣብ ቀዳማይ ዝበልኩም፣ ክርስትያን ኮንካ ምጽኣት የሱስ ክርስቶስ እንተ ደኣ ዘይጽበያ ኣላ ኮንካ፣ ጸገም ኣሎ። Check yourself. Same time ከዓ ዝሓሸን ዝበለጸን ከም ዘሎ ንእምርኻ ኣምኖ። እዛ ወሳኒ ነገር እዩ። እመኑኒ፣ ከም ክርስትያን ዝሓሸን ዝበለጸን ኣሎ። ብተስፋ ካብ ምንባር ዝበልጽ ነገር እንታይ ኣሎ? እትዋተይ ክረኽቦ እየ ኢልካ እንዳረኣኻዮ ክትነብር ካብኡ ዝበልጽ ሓንቲ ነገር የለን። ያ፣ ኣምላኽ ይባረኽ። ስለዚ ንሕና ከምኡ ዓይነት ህዝቢ ኢና። ኣምላኽ ይባረኽ። ኣሜን። ያ፣ እትዋትና እንታይ ንገብር? ክንረኽቦ። ጻዕድዩ ኣሎ ጎይታ። ሕጂ ክዕጸድ ቁሩብ ተሪፎ ኣሎ። ኣምላኽ ይባረኽ። ስለዚ እትዋትና ክንረክብ ንጽበ ዘለና ህዝቢ። ካብኡ ዘሐጉስ ነገር ወላ ሓንቲ የለን። ኣምላኽ ይባረኽ። ከመይ ቀኒኹም ብሩኻተይ? ደሓን ተቐኒኹም? ጽቡቕ፣ እግዚኣብሔር ኣምላኽ ይባረኽ። እቶም ብሜድያ እውን ተከታተሉና ዘለኹም ከመይ ቀኒኹም? ደሓን ተቐኒኹም? ብጣዕሚ ኢና ንፈትወኩም። ኣምላኽ ይባረኽ። ካብ ፈቐዱ ቦታ እንዳደወልኩም፣ ኢሜይል እንዳገበርኩም፣ ቴክስት እንዳገበርኩም ተበራትዑና ስለ ዘለኹም ነመስግነኩም ኣለና። ሕጂ እውን በርትዑ። ነዞም ኣብ ላዕሊ ኮይኖም እዚ ኩሉ ዋጋ ዝኸፍሉ ዘለዉ ኣሕዋትና ኸዓ ጸልዩሎም፣ ኣጆኹም በልዎም። ንሶም እዮም ከምኡ ዝገብሩ ዘለዉ። ኣምላኽ ሰባት ስለ ዝሃበና ክብሪ ንኣምላኽ ይኹን። ኩሉ ግዜ ኣተባብዑ ኣጆኹም። ኣነ ብኣካል ኣርእየኩም ኣለኹ፣ ንስኹም ግና ትርእዩና ኣለኹም። እግዚኣብሔር ኣምላኽ ባርኩም። ብጣዕሚ ደስ ዝብለና፣ ምክንያቱ እቲ ትድውሉልና ብጣዕሚ ዘበራትዓና፣ እቲ ቴክስት ትገብርዎ፣ እቲ ኢሜይል ትገብርዎ ብጣዕሚ ደስ ዝብለና። ኣምላኽ ባርኩም። እግዚኣብሔር ኣምላኽ ባርክ። ንጸሊ በሉ። ጎይታ ሰማይን ጎይታ ምድርን፣ ኩሉ ዘለካ በዓል ስልጣን ዓቢ፣ ተገርም ኣምላኽ፣ ሪኦምኻስ ዘይጽገብ ጎይታ ንስኻ፣ ነመስግነካ ኣለና። ሎሚ እግዚኣብሔር ኣምላኽ እንኾ እዚ ዕድል ዝሂብካና ስምካ ክንጽውዕ መን ኢና ንሕና? እንታወት ኢና? ክብሪ ኩሉ ግና ንዓኻ ይግባእ። ሕጂ ኸዓ እግዚኣብሔር ኣምላኽ ካብቲ ዝሃብካና ክንህብ ደስ ኢሉና ርድኣና። እግዚኣብሔር ኣምላኽ መንፈስ ብቂ፣ እግዚኣብሔር ኣምላኽ እሱር መንፈስ፣ እሱር ኣእዳው ብኢየሱስ ክርስቶስ ስም ይፈታሕ ይብል ኣለኹ ጎይታ ኣምላኽ። ወኣምላኽ ንዓኻ ብምሃብ ዝኸሰረ ኣይፈልጥን፣ ኣነ እውን ኣይከሰርኩን ኣምላኸ። ከቢረን ጸቢቐን እንዳ ኣለኹ፣ ኣሕዋተይ ከኣ እዚ ደስ እንዳበሎም ገብሩ ኣምላኸ ይጽሊ ኣለኹ። ብምሃብና ንተሓጎስ፣ ነዞም ነዚ ኣብ ምሕዳር ዝውዕሉ ከኣ እግዚኣብሔር ኣምላኸ ኣብ ግቡእ ቦትኡ ክኣቱ ክቡር ነገር ስለ ዝኾነ፣ ካብ ናብራኦምን ካብ ገንዘቦም ንላዕሊ ከኽብርዎ፣ ወኣምላኸ ንዑ ከኣ ብጽቡቕ ከመሓድሮ ክትረድኦም ይጽሊ ኣለኹ። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም። ኣሜን። እግዚኣብሔር ኣምላኽ ባረኽ። ዘሎኒ መተንባሕታ፣ እቶም፣ እዚ ረዚመ ከመይ ገይሩ ከም ዝጸሓፍ፣ ኣጸሓፋ ረዚመ ብጣዕሚ ወሳኒ ነገር እዩ፣ ክትፈልጡ ትደልዩ። ከምኡውን ተምሃሮ ዘለኹም፣ ወይ ደቅኹም ተምሃሮ ዘለዉ ስኮላርሺፕ ከመይ ጌርካ ኣፕላይ ከም ዝግበር፣ ከምኡ እውን፣ ፋይናንሻል ኤድ ከመይ ጌርካ ኣፕላይ ከም ዝግበር፣ ሓገዝ ትደልዩ ዝመጽእ ዘሎ፣ ሰንበት ብዕለት 11 ማለት እዩ። ኦክቶበር 11፣ ድሕሪ ቤተክርስትያን፣ ትሬኒንግ ኣሎ፣ ትምህርቲ ክወሃብ እዩ። እቶም ናይ እንግሊሽ ሰርቪስ ዘለዉ ክህቡ እዮም ማለት እዩ። ስለዚ እዚ ዕድል ተጠቐሙሉ። ረዚመ ከመይ ጌርካ ከም ትጽሕፍ፣ ፋይናንሻል ኤድ ከመይ ጌርካ ኣፕላይ ከም ትገብር፣ ከመይ ጌርካ፣ ስኮላርሺፕ ከም ትሓትት፣ ዝገርመኩም ነገር ብጣዕሚ ወሳኒ ነገር እዩ። ኣብቲ ናይ ፋይናንሻል ኤድ ምጽሓፍ ኣነ ብዙሕ ተዋሲአ ነይረ ቅድሚ ሕጂ ቀደም፣ መጀመርያ ዝወጸናሉ ሶሻል ወርከር ከለኹ ማለት እዩ። ብጣዕሚ ኣገዳሲ ጉዳይ እዩ። ሓንሳእ እንተተጋጊኻ ጸገም ኣለዎ ንክተዕርዮ። ስለዚ ትምህርቲ ፍልጠት ሓይሊ እዩ እሞ ተጠቐሙሉ ይብለኩም። ነቶም ናይ እንግሊዝ ሰርቪስ ሰንበት ድሕሪ ቤተክርስትያን ማለት እዩ። ዝመጽእ ዘሎ ቀዳም ጸሎት ኣሎ፣ ጾም ጸሎትና ኣሎ ካብ ሰዓት 10 ክሳዕ ሰዓት 1 ሕበሩና ይብሉ ኣለዉ። እግረ መገደይ ከኣ፣ ኣነን ጆይን ክንገይሽ ኢና። እዚ ሕብረት ሰሜን ኣሜሪካ ወኪልና ማለት ኣብዚ ክንከይድ ኢና። ክጽልዩልና ንሓተኩም። ብፍላይ ኣብዚ ዓመት ፍልይ ዝበለ ኣኼባ እዩ ዘሎና። ምስቶም ምስ ኤውሮጳ ዘለዉ ሕብረታት ብሓደ ኮይንና ክንዓዪ ሓደ ውሳኔ ተወሲኑ ጽቡቕ ነገር ተጀሚሩ ኣሎ። ከምኡ እውን ምስቶም ኣብ ዓዲ ዘለዉ፣ ከምኡ እውን ምስቶም ኣብ ኣፍሪቃን፣ ከምኡ እውን ምስቶም ምስራቕ ኣፍሪቃ ዘለዉ ዓበ ነገር ይግበር ኣሎ። ስለዚ ክትጽልዩልና ንልምነኩም። ሃገር ኢና ንሓስብ ዘለና፣ ህዝብና ኢና ንሓስብ ዘለና። ኣምላኽ ይባረኽ። ናይ ኣባላት ኣኼባ ብዕለት 14 ኖቨምበር ኣሎ። ካብ ሕጂ ጀሚርኩም ፕላን ግበሩ። እግዚኣብሔር ኣምላኽ ይባርኩም። መዘምራን፣ ተቐረቡ እሞ ሓንሳብ ሓፍ ኢልና። እግረይ ከይወድቕ ኣይዓርፍን እዩ። ተኣማሚነ ብኣኻ፣ ተኣማሚነ፣ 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 ተኣማሚነ ብኣኻ፣ ተኣማሚነ፣ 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 ተኣማሚነ። ኣምላኽኪ እወ ንነገርኪ፣ ንነገርኪ ከይወድኡ ኣይዓርፍን እዩ። ንነገርኪ ከይወደቑ ኣይዓርፍን እዩ። ንነገርካ ወ ኣምላኽካ ንነገርካ ከይወደቑ ኣይዓርፍን እዩ። ንነገር ከይወደቑ ኣይዓርፍን እዩ። ተኣማሚነ ተኣማሚነ እንዴ ብኣኻ ተኣማሚነ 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 እንዴ ብኣኻ ተኣማሚነ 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 ብኣምላኽ ምድሓነይ ተስፋ ገይረ ኣብኡ ተወኪለ ኣይሓፍርን ኣብኡ ተወኪለ ኣይሓፍርን ብኣምላኽ ምድሓነይ ተስፋ ገይረ ኣብኡ ተወኪለ ኣይሓፍርን ኣብኡ ተወኪለ ኣይሓፍርን። መጨረሻ ንኣምላኽ ምድሓነይ ተስፋ ገይረ ኣብኡ ተወኪለ ኣይሓፍርን ኣብኡ ተወኪለ ኣይሓፍርን። ሃሌሉያ። ክብሪ ንስሙ ይኹን። ኣሜን። ኦ ስብሓት ንስሙ ይኹን። ከምቶም ህዝቢ እስራኤል ንያሪኮ ክኸብዋ ከለዉ ዘኽበቡ እሞ ሸውዓተ ግዜ ድሕሪኡ ዓወት ዝኾነ፣ ምሳይ ክትኮሉ ዲኹም? ክትዞሩ ዲኹም ቅዱሳን? እስቲ ሓፍ በሉ ቅዱሳን። ንኣምላኸይ ከምልኾ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ ዞርኩ፣ ሸውዓተ ምስ ዞርኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ዘይፈረሰ እንተሎ ሎሚ ክፈርስ እዩ። ኣሜን ዶ? ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ ዞርኩ፣ ሸውዓተ ምስ ዞርኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ዝለል፣ ዝለል፣ ዝለል ንኣምላኽካ፣ ያሪኮ ፈሪሱ ርእዮ ኢኻ። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ ርእዮ ኢኻ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ። ዘምርዋ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ። ዘምርዋ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ። ኣምልኽ ሓወይ፣ ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ። ንኣምላኽ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ ዞርኩ፣ ሸውዓተ ምስ ዞርኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ። ዘምር፣ ዘምር ጥራይ ንኣምላኽካ፣ ያሪኮ። እስቲ ኩላህና እናጣቓዕና ኣምልኽ፣ ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ፣ ፈሪሱ ኢኻ። ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ፣ ፈሪሱ ይፈርስ እዋ። ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ፣ ፈሪሱ። እስኪ ብዕልልታ ጣቕዒት፣ ሃሌሉያ። ኩነታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ነገራተይ ከም ዘለዎ ይጽናሕ፣ ኣይቋርጽን ንዓኻ። ኩነታተይ እውን፣ ኩነታተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ። ነገራተይ ከም ዘለዎ ይጽናሕ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ፣ ኣይቋርጽን ንዓኻ ምምላኽ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም። ሚስጥር እኮ እዚ እኮ እዩ። ሚስጥር ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ እቲ በሉ ጸላእ ካብ ዙርያይ ኩሎም መጻረርተይ። ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ በሉ ጸላእ ካብ ዙርያይ ኩሎም። ኣምልኽ ኣምልኽ ጥራይ ዘምር ዘምር ጥራይ ንኣምላኽካ ያሪኮ ፈሪሱ ርኢኻ። ዝለል ዝለል ጥራይ ንኣምላኽካ ያሪኮ ፈሪሱ ርኢኻ። ዘምር ዘምር ጥራይ ንኣምላኽካ ያሪኮ ፈሪሱ ርኢኻ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ ዞርኩ፣ ሽዱሽተ ምስ ዞርኩ፣ ሸውዓተ ምስ ዞርኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ኣምልኽ ኣምልኽ ጥራይ ንኣምላኽካ ያሪኮ ፈሪሱ። ዘምር ዘምር ጥራይ ንኣምላኽካ ያሪኮ ፈሪሱ። ፈሪሱ ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ። ዘምር ዘምር ጥራይ ንኣምላኽካ ያሪኮ ፈሪሱ። ዝለል ዝለል ጥራይ ንኣምላኽካ ያሪኮ ፈሪሱ። ፈሪሱ ክትሪኦ ኢኻ፣ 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 ፈሪሱ ክትሪኦ ኢኻ። ጎይታ ይባርኩም። ኮፍ በሉ ቅዱሳን። የሱስ ህያው እዩ። ናብ ቃል ኣምላኽ ክንሰግር ኢና። ኣሜን። ገለ ክልተ ግዜ ሰለስተ ግዜ እስቲ እንደገና ክንደግማ ኢና። ኣብኡ ኮፍ ኢልና ከለና ብእምነት ዲክሌር እናገበርና። ሃሌሉያ። ኣምልኽ ኣምልኽ ጥራይ ንኣምላኽካ ያሪኮ ፈሪሱ ትሪኦ ኢኻ። ዘምር ዘምር ጥራይ ንኣምላኽካ ያሪኮ ፈሪሱ ትሪኦ ኢኻ። ፈሪሱ ክትሪኦ ኢኻ፣ ፈሪሱ ክትሪኦ ኢኻ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ ዞርኩ፣ ሸውዓተ ምስ ዞርኩ፣ ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ ፈሪሱ። ኣየቋርጽን ንዓኻ ካብ ምምላኽ፣ ኣየቋርጽን ንዓኻ ካብ ምምላኽ፣ ኣየቋርጽን ንዓኻ ካብ ምምላኽ፣ ኣየቋርጽን ንዓኻ ካብ ምምላኽ፣ ኣየቋርጽን ንዓኻ ካብ ምምላኽ። ኣሜን። ኣሜን። ኩላትና ኣብ ጸሎት መንፈስ ክንከውን ኢና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። እስኪ ንእግዚኣብሔር ክብሪ ንሃቦ። ሃሌሉያ፣ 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 ሃሌሉያ። ነቲ ማእኸልና ዘሎ ዓቢ ኣምላኽ ደጊምና ብእልልታ ብጣቕዒት ክብሪ ክንህቦ ኢና። ኣሜን። ሃሌሉያ፣ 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 ሃሌሉያ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ድማ ይዓቢ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ህላውነትካ ኣብ ማእኸልና ስለ ዘሎ ስምካ ይባረኽ። መንፈስካ ኣብ ማእኸልና ስለ ዘሎ ስምካ ይባረኽ። ክብርኻ ኣብ ማእኸልና ስለ ዘሎ ስምካ ይባረኽ። ጸጋኻ ኣብ ማእኸልና ስለ ዘሎ ስምካ ይባረኽ። ባዕልኻ ንስኻ ብህላውነት መንፈስካ ነዚ ቤት እዚ መሊእኻዮ ስለ ዘለኻ ነኽብረካ ኣሎና። እግዚኣብሔር፣ ሃዲእና ቃልካ ክንሰምዕ፣ ምስማዕን ምሃብን ክከኣለና፣ ብጸጋ ክትድግፈና ብኢየሱስ ክርስቶስ ስም እጽሊ ኣለኹ። ብነገር ኩሉ ክብሪ ንኣኻ ይኹን፣ ብጎይታ ብየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ይመስገን። ኣብ ዘለናዮ ኮፍ ክንብል ኢና። ከመይ ቀኒኹም? ደሓን ዶ ቀኒኹም? ካብ እግዚኣብሔር ኣምላኽና፣ ካብ ጎይታና መድሓኒና የሱስ ክርስቶስ ጸጋን ሰላምን ይብዝሓልኩም። ነቶም ሳተላይት ትከታተሉ ዘለኹም ቅዱሳን ድማ፣ ካብ እግዚኣብሔር ኣቦና፣ ካብ ጎይታና መድሓኒና የሱስ ክርስቶስ ኣብ ዘለኹሞ ቦታን ስፍራን ጸጋን ሰላምን ይብዝሓልኩም እናበልና፣ ክትከታተሉና ብኽብሪ ንዕድም። የሱስ ክርስቶስ ጎይታ፣ እግዚኣብሔር ይመስገን። ኣሜን። ናይ ሎማዓንቲ ኣርእስትና ካብ መዝሙረ ዳዊት 92 ፍቕዲ 12 ኢና ክንብገስ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ድማ ይዓቢ ዝብል ሓሳብ ተበጊስና ክንመሃር ኢና። እግዚኣብሔር ይመስገን። ኣርእስቲ ናይ ትምህርትና መንፈሳዊ ምዕባይ ዝብል ክኸውን እዩ። መንፈሳዊ ምዕባይ። እግዚኣብሔር ይመስገን። ናብቲ ትምህርቲ ቅድሚ ምሕላፈይ፣ ሓደ ነገር ክብል ደስ ይብለኒ። እግዚኣብሔር ይመስገን። ኣዝዩ ኣዝዩ ጽቡቕ ዝኾነ መንፈስ ኣምላኽ ዘለዎ ናይ ኣምልኾ ግዜ ጸኒሕና። ንኣምላኽ ክብሪ ይኹኖ። ኣሜን። እግዚኣብሔር ንመዘምራን መመሊሱ ይባርኽኩም። መራሒ መደብ፣ መዘምራን፣ ተጻወትቲ ሙዚቃ፣ ካብቲ ዘለኹሞ ንላዕሊ እግዚኣብሔር መመሊሱ ይባርኽኩም። እስኪ እግዚኣብሔር ይወስኸልኩም በልዎም። እግዚኣብሔር ይወስኸልኩም በልዎም። ብሓቂ ሒዞሙና ኣብ ሰማያት ጸኒሖም። ንኣምላኽ ክብሪ ይኹኖ። ንኣምላኽ ክብሪ ይኹኖ ስለዞም ኣሕዋት እዚኦም። የሱስ ክርስቶስ ጎይታ እዩ። እግረ መንገደይ ናብቲ ትምህርቲ ቅድሚ ምሕላፈይ፣ መሰረታዊ ትምህርቲ ክርስትና ክትመሃሩ ትደልዩ፣ ዝሓለፈ እዋን ፓስተር መተንባህታ ሂቡ ነይሩ። ንሓውና ሃብትሽ ክትረኽብዎ ጸኒሕኩም ኣለኹም። ዘይረኸብኩሞ እንተሊኹም ድማ ረኸብዎ። ጽባሕ ሰንበት ዝጅመረሉ ናይ መወዳእታ መዓልቲ ክኸውን እዩ። ተምሃሩ ንመንፈሳዊ ዕቤት። እግዚኣብሔር ይመስገን። የሱስ ጎይታ እዩ። ስለዚ መበገሲ ጥቕስና መዝሙረ ዳዊት 92 ፍቕዲ 12። ጻድቕ እስኪ በሉ፣ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። ሎማዓንቲ ናይ እግዚኣብሔር ቃል ክበልዕ እየ፣ ከም ጽሕዲ ሊባኖስ ክልምልም እየ፣ ክጥጥዕ እየ፣ ክፈሪ እየ፣ ከም ጽሕዲ ድማ ክዓቢ እየ፣ ክውስኽ እየ። ኣሜን። እግዚኣብሔር ይመስገን። ስለዚ ርእስትና መንፈሳዊ ምዕባይ ዝብል ክኸውን እዩ። መንፈሳዊ ዕብየት ከም ውልቂ ኣመንቲ ክርስትያናትን ከም ቤተ ክርስትያንን ኣዝዩ ኣገዳሲ፣ ጠቓሚ ዝኾነ ነገር እዩ። ክደግሞ እየ እዚ ሓሳብ፣ መንፈሳዊ ዕብየት ንነፍሲ ወከፍና ከም ውልቂ ክርስትያናት ኣመንቲ፣ ብሕብረት ድማ ከም ቤተ ክርስትያን ኣዝዩ ኣገዳሲ፣ ጠቓሚ ዝኾነ ነገር እዩ። እቲ ኣገዳሲ ዝገብሮ ወይ ድማ ጠቓሚ ዝገብሮ ክልተ ረዘንቲ ምኽንያታት ኣለዎ። እቲ ቀዳማይ፣ ከም ውልቂ ኣመንቲ ክርስትያናት ነቲ ዝተፈጠርናሉ ዕላማ ክንነብር ስለ ዝገብረና፣ ወይ እውን ነቲ ዝተመደብናሉ ዕላማ ክንበጽሕ፣ ናብኡ ክንሰግር ስለ ዝገብረና። ናይ እግዚኣብሔር ቃል ከምዚ ይብል፣ ሃዋርያ ጳውሎስ ብዛዕባ እዚ ነገር እዚ ክዛረብ ከሎ፣ ንምስሊ ወዱ የሱስ ክርስቶስ ክትመስሉ ቀደም እንታይ ገበረኩም? መደበኩም። ነፍሲ ወከፍና ንየሱስ ክርስቶስ ክንመስል ስለ ዝተመደብና፣ ናብ ምስሊ ኣርኣያኡ ክንልወጥ እንድሕር ኮይኑ፣ ብሓደ መዓልቲ ክልተ መዓልቲ፣ ብሓደ ወርሒ ክልተ ወርሒ፣ ብሓደ ዓመት ዝመጽእ ስለ ዘይኮነ፣ ደረጃ ብደረጃ ካብ ሓደ ክብሪ ናብ ሓደ ክብሪ እናተሳገርና ብመንፈሳዊ ዕቤት ኣቢልና ኢና ናብኡ ንበጽሕ። ስለዚ መንፈሳዊ ዕቤት፣ መንፈሳዊ ምዕባይ የሱስ መሲልና ክሳዕ ንልወጥ ከድልየና እዩ። ኣብ መንጎና መንፈሳዊ ዕቤት ኣየድልየንን እዩ ዝብል ወላ ሓደ የለን። ምኽንያቱ ንየሱስ ክርስቶስ ገና ኣይመሰልናዮን ዘለና። ስለዚ ኣገዳሲ ዝገብሮ እቲ ቀዳማይ ረዚን ምኽንያት እዚ እዩ። እቲ ካልኣይ ንመንፈሳዊ ዕቤት ከም ቤተ ክርስቲያን ኣገዳሲ ዝገብሮ ነገር ድማ እንታይ እዩ እንተ ደኣ ኢልኩምኒ፣ ናብ ኤፌሶን 4ይ ምዕራፍ ካብ ፍቕዲ 11 ክሳብ ፍቕዲ 16 ኢና ክንርኢ። ከም ቤተ ክርስቲያን ኩላትና ብሓባር፣ ኩላትና ብሓባር፣ እቲ ሓደ በይኑ ደይኮነሲ፣ ኩላትና ብሓባር ተጣሚርና፣ ኢድ ንኢድ ተተሓሒዝና፣ ቀዳማይ ናብ ሕብረት እምነት መታን ክንበጽሕ፣ እቲ ካልኣይ ናብ ፍልጠት ወዲ ኣምላኽ መታን ክንሰግር፣ እቲ ሳልሳይ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ፣ ንመንፈሳዊ ቤት ዝኸውን ሓቀኛ ህንጻ መታን ክንህነጽ። ናብዚ ደረጃ እዚ ክንበጽሕ መድሓኒና የሱስ ክርስቶስ ሓሙሽተ ሚኒስትሪ ጊፍት ሂብና። ሃዋርያት ሂቡ፣ ነቢያት ሂቡ፣ ወንጌላውያን ሂቡ፣ ጓሶት ሂቡ፣ መምህራን ሂቡና። እዞም ሓሙሽተ ሚኒስትሪ ጊፍት ናብዚ ምልኣት እዚ እዮም ዘብጽሑና። ስለዚ ከም ቤተ ክርስቲያን በቲ ዝተዋሃበና ውህበት ጸጋ ክንዓቢ ይግባኣና እዩ። ኣሜን ዶ? ኣሜን ዶ? ኣብ ማእኸልና ፓስተራት ኣለውና። ስለዞም እግዚኣብሔር ዝሃበና ፓስተራት ንኣምላኽ ክብሪ ይኹኖ። ኣሜን። ግን ንሶም ድዮም ኣኸልቲ? ፓስተር ጥራይ ኣኻሊ እዩ ብዛ ቤት እዚኣ? ኣኻሊ ኣይኮኑን፣ ኣይኮነን። ወንጌላዊ ክመጽእ ኣለዎ። ኣሜን ዶ ክሰምዕ? ሃዋርያት ክመጽእ ኣለዎ። ኣሜን ዶ ክሰምዕ? ነቢይ ክመጽእ ኣለዎ። ወንጌላዊ ክመጽእ ኣለዎ። ብሩኻት፣ ቀልዓለም ደይብሉሲ ሂበ እዩ ኢሉ እምበር ክህብ እየ ኣይበለን። ስለዚ ኣብ ታሪኽ ቤተ ክርስቲያን ንድሕሪት ተመሊስና እንተ ደኣ ርኢና፣ ቤተ ክርስቲያን ኣብቲ ናይ መጀመርታ ዝተመስረትሉ እዋን ናይ መንፈስ ቅዱስ ሓይሊ ክትግስግስ ጸኒሓ፣ ብድሕሪኡ ኣብ ካልኣይ ክፍለ ዘመን፣ ሳልሳይ ክፍለ ዘመን ናብ ምድስካል ምስ ኣተወት፣ ካብ 15 ክፍለ ዘመን ጀሚርና ካብ ማርቲን ሉተር ክሳብ እዚ ሰዓት እዚ ዘውደቐቶ እንዳልዓለት፣ ካብ ሓደ ክብሪ ናብ ሓደ ክብሪ፣ ካብ ሓደ ደረጃ ናብ ሓደ ደረጃ እናዓበየት እያ ክትከይድ ጸኒሓ። እግዚኣብሔር ይመስገን። ኣሜን። ሕጂ እውን ዕቤት ይጽበያ ኣሎ። ኣሜን ዶ? ትኽክለኛ ኣምላኻዊ ቅርጺ ዘትሕዝዋ ሃዋርያትን ነቢያትን ክቕልቀሉ ክመጹ ብግዲ ከድሊ እዩ። ኣሜን። ስለዚ ተዋሂቦምና እዮም፣ ኣይፈልጥን፣ ኣብ ማእኸልና ክትህልዉ ትኽእሉ። ስለዚ ከምቲ ጎይታ የሱስ ክርስቶስ ዝበለና ናብዚ ምልኣት እዚ ክንበጽሕ እቲ ግራት ዓቢ እዩ። እቲ ግራት ዓቢ ዝገብሮ ሲ እታ ግራት ዓለም ምዃና ኩላትና ንፈልጥ ኢና። ንምልእቲ ዓለም ዝበጽሑ ኣገልገልቲ ድማ ሒደት እዮም እሞ ዓየይቲ ናይቲ ግራት ክወሃቡኹምሲ እንታይ ግበሩ? ጸልዩ፣ ለምኑ። ስለዚ እግዚኣብሔር ነዞም ዝሃበና ክቡራት ኣዕናቕ ውህበታት ኣብ ማእኸልና ክግለጹ ክንጽሊ ይግባኣና። እግዚኣብሔር ይመስገን። ብክልተ መንገዲ መንፈሳዊ ዕቤት የድልየና ኣሎ ኢልና ኣለና፣ ከም ውልቀ ኣመንትን ከም ቤተ ክርስቲያንን። ኣሜን ኣሜን ዶ ንዕበ? እግዚኣብሔር ይመስገን፣ ጎይታ ከዕብየና እዩ። እዚ ምዕባይ ዝብል ቃል ኣብ መጽሓፍ ቅዱስ ከድና እንተ ደኣ ርኢናዮ፣ ኣብ ዕብራውያን 5 እቶም ትጽሕፉ 11፣ 14፣ ኣብ ፊልጲ 3:15፣ ኣብ ቀዳማይ ቆሮንጦስ 13:10፣ ኣብ ቀዳማይ ቆሮንጦስ 2:6፣ ኣብዘን ጥቕስታት እዚኣተን ከድና እንተ ደኣ ርኢናዮ፣ ምዕባይ ዝብል ቃል ትርጉሙ እቲ ቀዳማይ ፍጹም ምዃን፣ ፍጹም ምዃን ወይ እውን ናብ ፍጽምና ምሕላፍ። እቲ ካልኣይ ትርጉሙ ድማ ብጹሕ ምዃን ወይ ናብ ብጽሕና ምስጋር ምሕላፍ ማለት እዩ። ክልተ ትርጉም እዩ ዘለዎ። ምዕባይ ክንብል ከለና ናብ ብጽሕና ክንሓልፍ፣ ናብ ፍጽምና ክንሓልፍ። ኣሜን። ንዕኡ ኢና ተጸዊዕና። መድሓኒና የሱስ ክርስቶስ ከምዚ ኢሉ፣ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ድማ እንታይ ኩኑ? ፍጹማት ኩኑ። ፍጽምና ግን ብሓደ መዓልቲ ዝርከብ ኣይኮነን ኢልና ኣለና። ናብ ፍጽምና ክትሓልፍ፣ ናብ ብጽሕና ክትሓልፍ መንፈሳዊ ዕቤት ኣገዳሲ ነገር እዩ ማለት እዩ። እግዚኣብሔር ይመስገን። ስለዚ ብመሰረት እዘን ኣቐድም ኣቢለ ዝሃብኩኹም ጥቕስታት ድማ ኣብ ቤተ ክርስቲያን ክልተ ዓይነት ኣመንቲ ከም ዘለዉ ክንርኢ ኢና። ጽቡቅ ገይሩ መታን ክርዳእና እየ ዝዝርዝሮ ዘለኹ። ኣብ ቤተ ክርስቲያን ክልተ ዓይነት ኣመንቲ ኣለዉ። ክልቲኦም ኣመንቲ እዮም፣ ግን ደረጃኦም እንታይ ይኸውን? ይፈላለ። እንታይ ኢልዎም ሃዋርያ ጳውሎስ? ገሊኣቶም ቆልዑት ኢልዎም፣ ጸባ ጥራይ ዝሰትዩ ዝምገቡ፣ ገሊኣቶም ድማ ብጹሓት ኢልዎም። እዞም ብጹሓት ዕጹም ብልዒ ምብላዕ ዝተላመዱ፣ ብናይ ጽድቂ ነገር ፍቱናት ዝኾኑ። ስለዚ መንፈሳዊ ምዕባይ ዘድልየሉ ዋና ምኽንያት ካብ መንፈሳዊ ቁልዕነት ወፂኻ ናብ መንፈሳዊ ብጽሕና መታን ክትሳገር እዩ። ኣሜን። እስኪ ብጎንኹም ዘለኹም በልዎ፣ ካብ መንፈሳዊ ቁልዕነት ወፂኻ ናብ መንፈሳዊ ብጽሕና ተሳገር እስኪ በልዎ። ድገሙሉ፣ እግዚኣብሔር ይመስገን። ንውፃእ፣ ጎይታ ከውፃኣና ኢሎም መዓንቲ፣ እግዚኣብሔር ይመስገን። ቆልዑት ካብ ምዃን ከውፃኣና እዩ። ኣሜን። ሰብኡት ክገብረና እዩ። ሃሌሉያ። ሰብኡት ኮይንና ክንወፅእ ኢና። እግዚኣብሔር ይመስገን። ካብ መንፈሳዊ ቁልዕነት ወፂና ናብ መንፈሳዊ ብጽሕና፣ ናብ ፍጽምና ክንሓልፍ ኢና። እሶም ጥራይ ኣይኮኑን ዘለዉ። ብኻልእ መንገዲ ድማ ገሊጽዎ ኣሎ ሃዋርያ ጳውሎስ ኣብ ቤተ ክርስቲያን ክንደይ ዓይነት ክርስቲያናት ከም ዘለዉ። ገላትያ 5ይ ምዕራፍ ካብ ፍቕዲ 16 ክሳብ ፍቕዲ 20። ሶሪ፣ እስሕቀኒ ኣሎ በዚ። ኣብታ ቤተ ክርስቲያን ከምኣ ከይትብል ኢኻ ኢልኒ እሞ ግን ኢለ እግዚኣብሔር ይመስገን። ኣስቴር ሓፍተይ ክትረኽበኒ ከላ ዓንተወይ ክኣቱ ከለኹ ድምፀይ ከምዚ ነይሩ፣ ፍጹም ዝዛረብ ኣይመስለንን ነይሩ። ምኽንያቱ ተሓቢሰ እየ መፅየ። የሱስ ጎይታ እዩ። እግዚኣብሔር ይመስገን፣ ንጎረሮይ ከፊትዎ ኣሎ ጎይታ። ስብሓት ንሽሙ ይኹን። ሃዋርያ ጳውሎስ እምበኣር ኣብ ገላትያ 5ይ ምዕራፍ ካብ ፍቕዲ 16 ክሳብ ፍቕዲ 20 ዘሎ እንተ ደኣ ርኢናዮ ድማ ኣብ ቤተ ክርስቲያን ክልተ ዓይነት ኣመንቲ ከም ዘለዉ ይነግረና። እቶም ቀዳማይ ስጋውያን ክርስትያናት ተመላለስቲ፣ እቶም ካልኣይ ድማ መንፈሳውያን ክርስትያናት ተመላለስቲ። ክልቲኦም ኣመንቲ እኮ እዮም። እቲኦም ስጋውያን እዮም፣ እቲኦም ግን መንፈሳውያን እዮም። ከምዚ ኢሉ ገሊጽዎ፣ ክልቲኣቶም ተጻረርቲ እዮም ኢልዎም። ስጋ ናይ መንፈስ ዘበለ ይጻረር፣ መንፈስ ድማ ኣንጻር ስጋ ይለዓል፣ ናይ ስጋ ዘበለ ኩሉ ይጻረር። እቶም ስጋውያን ክርስትያናት ተመላለስቲ ትምኒቶም፣ ሓሳቦም፣ ድልየቶም ልክዕ ከም ግብሮም እዩ። ማርቆስ 7:21 ሲ ካብ ልቢ ሰብ እንታይ ኢሉ? ክፉእ ነገር ይወፅእ ኢሉ። እቲ ውሽጦም ዘሎ እዮም ዘውፅእዎ። ኣብ ውሽጥኻ ዘሎ ከተውፅኦ እንድሕር ኮንካ ውሽጥኻ እንታይ ክኸውን ኣለዎ? ክጥዕ ኣለዎ። ጽቡቕ ከተውፅእ ውሽጥኻ ጥዓስ ክበልዎ ጎንኹም ዘሎ። ጽቡቕ ነገር ከተውፅእ ሲ ውሽጥኻ እንታይ ይኹን? ጥዑይ ይኹን። ኣሜን ኣሜን ዶ? ስለዚ ትምኒቶምን ሓሳቦምን ከምቲ ውሽጦም ዘሎ እዩ ትግብሮም ኢልዎም። ምንዝር፣ ዕብዳን፣ ጓይላ፣ ስኽራን፣ ቅንኣት፣ ሻራ፣ ምፍልላይ፣ ዝርግርግ፣ ቅትለት፣ ሓሶት፣ እዚ ኩሉ ኣሎ ኣብቲ ውሽጦም። ስጋውያን ኮይኖም ስለ ዝመላለሱ ንመንግስቲ ኣምላኽ ክወርስዋ ፍጹም ኣይኮነሎምን እዩ። እቶም ብመንፈስ ዝመላለሱ ግና ኣብቲ ውሽጢ መንፈሶም ጽቡቕ ነገር እዩ ዘሎ፣ ሰናይ ነገር እዩ ዘሎ። ከምቲ ውሽጦም ድማ ከምኡ ትግብሮም። ፍቕሪ፣ እምነት፣ ህድኣት፣ ሕያውነት፣ ይኣኽለኒ ምባል፣ ሓጎስ፣ ዕርቂ፣ ሰላም፣ መለለይኦም፣ ሕላገቶም፣ ዝፍለጥሉ ማንነቶም። ስለዚ ብሩኻት ኣሕዋተይ፣ መንፈሳዊ ዕቤት ዘድልየሉ እቲ ኣውራ ቀንዲ ምኽንያት እምበኣር ሕጂ ኣብዚ እዩ ዘሎ። ካብ ቁልዕነትን ስጋውነትን መንፈሳውነት ወፂኻ ናብ ብፁሕ መንፈሳዊ ስብእነት መታን ክትሓልፍ። ኣሜን። ሎማዓንቲ በሉ፣ እግዚኣብሔር ድንኪ ካብ ዝኾነ መንፈሳዊ ነገር ከውፅኣኒ እዩ። ኣሜን፣ ኣሜን። ንዛረብ ኣሕዋተይ፣ ኣነ ከምኡ እዩ ደስ ዝብለኒ፣ እናተዛረብካ ምምሃር። እግዚኣብሔር ይመስገን፣ ዝስወጠካ እዩ፣ ሽዑ ርዳእካ እዩ። ኣሜን ዶ? ድንኪ ካብ ዝኾነ መንፈሳዊ ህይወት ክትወፅእ በልዮ። በሎ ኣብ ጎንኻ ንዘሎ። ነገር ቁልዕነት ሕደግ በሎ። ነገር ስጋውነት ሕደግ በሎ። ያ ንዕኡ ሓዲግካ ናብ ብፅሕና ትሓልፍ። እግዚኣብሔር ይመስገን። ኣሜን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ ሎማዓንቲ ዝሕደግ ነገር ኣሎ። ሎማዓንቲ ዝድርበ ነገር ኣሎ። ሎማዓንቲ ዝርሳዕ ነገር ኣሎ። ኣሜን። ቁልዕነት ደሊኻ ክሳዕ ትስእኖ ክትሓድጎ ኢኻ ሎሚ። ኣሜን ዶ? ስጋውነት ደሊና ክሳዕ ንስእኖ ክንሓድጎ ኢና ሎሚ። ርእስና ንመንፈሳዊ ዕቤት እንተዳሊና ክንሓድጎ ዝግባኣና ክንሓድግ፣ ክንድርብዮ ዘለና ክንድርቢ። ዝሓለፈ እዋናት ኣዝዩ ግሩም ዝኾነ ጥዑም ግዜ ነይርና። ክብሪ ኣምላኽ ኣብ ማእኸልና ክመልእ፣ ብናይ ክብሪ ኣምላኽ ደበና ክንመላለስ እንድሕር ኮይኑ፣ ባርኖስ እንተኾይኑ እውን ቀንጢጣ ደርብዮ። ኣሜን ዶ? ባርኖስ እንተኾይኑ ዘሸግረካ ይቀንጠጥ ይደርበ። ኣሜን፣ ኣሜን። ናይ እግዚኣብሔር ክብሪ ኣብ ማእኸልና መታን ክግለጽ፣ ሎሚ እቲ ክንድርብዮ ዘለና ክንድርቢ፣ እቲ ክንሓድጎ ዘለና ክንሓድግ ይግባኣና እዩ። ብዘይ ምሕዳግ ዕቤት የለን በላ። ብዘይ ምድርባይ ምስጋር የለን በላ። ናይ ምስጋር መዓልቲ ኩነልና፣ ናይ ዕቤት መዓልቲ ኩነልና። ምድርባይን ምሕዳግን ይሕተተና ኣሎ። እግዚኣብሔር ይመስገን። ኣሜን። ክንድርቢ ክንሓድግ እንድሕር ኮይኑ ሲ ከምቶም ዓለማውያን ዝገብርዎ ንሓድሽ ዓመት ኣይንጽበን ኢና። ዓለማውያን ኣብ ሓድሽ ዓመት ማእለያ ዘይብሉ ዘይፍጸም መብጽዓ እዮም ዝኣትዉ። ኣብዚ ዓመት እዚኣ፣ እዚኣ ክገብር እየ፣ እዚኣ ክሓድግ እየ፣ እዚኣ ክጉሕፍ እየ። ጽባሕ ተሪኢኻዮም ኣብኣ ኣለዉ። ሕጂ እዩ ዝድርበ እስኪ በሎ። ሕጂ። ኣሜን። ንጽባሕ ዘይብሉ ሕጂ። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ስለዚ፣ እግዚኣብሔር ይመስገን፣ መንፈሳዊ ምዕባይ ምሕዳግን ምድርባይን የድልየና ንብል ኣለና። እግዚኣብሔር ይመስገን። ብዛዕባ መንፈሳዊ ዕቤት ሲ ከም ሃዋርያ ጳውሎስ ገይሩ ዝተዛረበ የለን። ኣነ፣ መጽሓፍ ዕብራውያን ሃዋርያ ጳውሎስ ጽሒፍዋ ኢለ እየ ዝኣምን። ካብ መጽሓፍ ሮሜ ጀሚርኩም ክሳብ መጽሓፍ ዕብራውያን ንብምልአን ብጥንቃቐ እንተ ደኣ ኣንቢብኩመን፣ ኣብ ኩለን መጽሓፍቲ ብዛዕባ መንፈሳዊ ዕቤት ተዛሪቡ ኣሎ። ኣብ ኩለን መልእኽቱ ክንዓቢ ከም ዘለና፣ ክንልወጥ ከም ዘለና ተዛሪቡ ኣሎ። ንበል ኣብነት ኣብ ቆሎሴ ቀዳማይ ምዕራፍ 28 29 ኬድና እንተ ደኣ ርኢናዮ፣ ንኹሉ ሰብ ኢሉ ብክርስቶስ ጌርና ሙሉእ ጌርና መታን ከነቑሞ ብጥበብ ዘበለ እናመሃርና፣ እናመዓድና፣ እናነገርና ንጽዕርን ንጋደልን ኣሎና ኢሉ። ሃዋርያ ጳውሎስ ነቶም ዘገልግሎም ዝነበረ ምእመን ብክርስቶስ ኢየሱስ ሙሉኣት ኮይኖም ደው መታን ክብሉ ይምህሮም፣ ይነግሮም፣ ይምዕዶም ነይሩ። ንሱ ጥራይ ኣይኮነን፣ ካብ እምነቶም ዘበለ ኩሉ ዝጎደለ ክምልእ እናተጋደለ፣ እናጸዓረ፣ የዒንቱ ሙሉኣት ኮይኖም ክሳዕ ዝሪኦም፣ ዕረፍቲ ይነበሮን። እግዚኣብሔር ይመስገን። ሎሚ ብሓፈሻ ንነፍሲ ወከፍና፣ ብፍላይ ድማ ከም ቤተ ክርስቲያን ነገልገልቲ፣ እዚ ራእይ እዚ የድልየና እዩ። ፓስተር፣ ምእመንካ ሙሉኣት ኮይኖም ክሳዕ ትርኢ፣ ብክርስቶስ ኢየሱስ መሊኦም ደው ኢሎም ስትሮንግ ኮይኖም ክሳዕ ትርኢ፣ ምምሃር ኣይተቋርጽ፣ ምምዓድ ኣይተቋርጽ፣ ምንጋር ኣይተቋርጽ። ጸዓት የድልየና፣ ትግሃት የድልየና። ኣሜን ዶ ክሰምዕ? የድልየና ኣሕዋተይ። ነፍሲ ወከፍና ድማ ኣገልገልቲ ኢና። ንፓስተር ዝግደፍ ስራሕ ዕዮ ጥራይ ኣይኮነን። እቲ ሓደ ናይቲ ሓደ ጽቡቕ እናደለየ፣ እቲ ሓደ ናይቲ ሓደ ጎደሎ እናሸፈነ፣ ተተሓሒዝና ኢና ናብ ምልኣት ብጽሕና ክርስቶስ ንሓልፍ ወይ ድማ ንሰግር። ስለዚ ራእይና እዚ ክኸውን ኣለዎ። እግዚኣብሔር ይመስገን። ኣብ ቀዳማይ ጢሞቴዎስ 4:15 ሃዋርያ ጳውሎስ እዚ ኢሉ፣ ነዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ሰብ ይፈለጥ። ንነብስኹም ክትሓትዋ ሓደ ሕቶ ክገድፈልኩም እየ። እናዓበኹም ዲኹም ትኸዱ ዘለኹም እናነኣስኩም? እናመላእኩም ዲኹም ትኸዱ ዘለኹም እናጎደልኩም? ሕተትዋ ንነብስኹም። ብዕድመ ኣይኮንኩን ዝዛረብ ዘለኹ፣ በቲ መንፈሳውነት እየ ዝዛረብ ዘለኹ። ዝተወልደ ክዓቢ እንድዩ ዘለዎ ሓቀይ። ዝተወልደ እንድሕር ደይ ዓብዩ እንታይ ኣሎ? ጸገም ኣሎ፣ ሕማም ኣሎ። ዝተወልደ ክዓቢ እንድሕር ዘይክኢሉ ሕማም ኣሎ ወይ ገለ ጸገም ኣሎ። ዝተወልደ ክዓቢ ባህርያዊ እዩ እሞ ዕበ በልዎ። ኣሜን፣ እግዚኣብሔር ይመስገን። ሉቃስ 2:40 ሲ እቲ ህፃን ዓበየ ይብለና፣ ብመንፈስ ድማ ደልደለ፣ ጥበብ መልኦ፣ ጸጋ ኣምላኽ እውን ኣብኡ ነበረ ይብለና። እግዚኣብሔር ይመስገን። ኣሜን ኣሜን። የሱስ ክርስቶስ ጎይታ እዩ። ስለዚ ምዕባይ ከም ዘድልየናስ ንዛረብ ኣለና። ብምንታይ ኢና ክንዓቢ ዝብል ሕቶ ክትሓትሉ ጽቡቕ እዩ። ትሓቱ ትህልዉ ውሽጥኹም። ብመሰረት መጽሓፍ ቅዱስ ክንዓብየሉ ዝግብኣና ማእለያ ዘይብሉ ርእስታት እንድዩ ዘሎ። ግን ካብታ ምዕባይ ትብል ቃል ተበጊስና ብምንታይ ብምንታይ ክንዓቢ ከም ዘለና ክንመሃር ኢና። እታ ምዕባይ ናብ እንግሊዘኛ እሞ ቀይረለይ ፓስተር። ምዕባይ ማለት እንታይ ማለት እዩ? ግሮውዝ። ግሮውዝ ንትኹል ጸሓፍዋ። ግሮውዝ ንትኹል እንተ ደኣ ጽሒፍኩማ፣ እታ G ግሬስ እያ፣ እታ R ሬሸስነስ እያ፣ እታ O ኦቢደንስ እያ፣ እታ W ዊስደም እያ፣ እታ T ቲዮሎጂ። ቲዮሎጂ ማለት TO ሚንስ ቃል፣ ሎጂ ማለት ድማ ስታዲ ማለት እዩ። ስለዚ ቲዮሎጂ ማለት ቃል ኣምላኽ ማለት እዩ። እታ ናይ መወዳእታ H ሃፒነስ። ብምንታይ ብምንታይ ክንዓቢ ይግብኣና እንተ ኢልኩምኒ፣ ናይ ሎማዓንቲ ትምህርተይ ብጸጋ ምዕባይ፣ ብቅድስና ምዕባይ፣ ብምእዛዝ ምዕባይ፣ ብጥበብ ምዕባይ፣ ብፍልጠት ቃል እግዚኣብሔር ምዕባይ፣ ብሓጎስ እግዚኣብሔር ምዕባይ። ኣሜን ኣሜን። ርእስና ዶ ነዳሉ ንምዕባይ? ርእስኻ ነዚ ዕቤት እዚ ዳሉ እስኪ በልዎ። ሃሌሉያ። ስለዚ እግዚኣብሔር ይመስገን፣ ንኹሉ ክትንክፎ ክውድኦ ኣይክእልን እየ። ኣገዳሲ ነገር ግን ክዛረብ እየ። እግዚኣብሔር ይመስገን። እታ ቀዳመይቲ ብጸጋ ምዕባይ። ብጸጋ ምዕባይ ይከኣል እዩ፣ ብቅድስና ምዕባይ ይከኣል እዩ። ምኽንያቱ ብጸጋ ምዕባይ ክትንትና ስለ ዝኾንኩ፣ ብቅድስና ምዕባይ ገለ ሸር ክገብረኩም። ቅድስና እናመላእኹም ኢሉ ኣሎ። ቅድስና እናመላእኻ ናብ ፍጽምና ሕለፍ እዩ፣ ይሕለፍ እዩ። ስለዚ ብቅድስና ክንዓቢ ክንክእል ኣሎና። ኣሜን። ብምእዛዝ ድማ ክንዓቢ ኣለና። እዙዛት ውሉድ ክንከውን፣ ከም ህዝቢ ኣምላኽ፣ ከም ውሉድ ኣምላኽ እዙዛት ህዝቢ። ሓውና ዝሓለፈ እዋን ብዛዕባ ምእዛዝ ገለ ክትንክፍ ከሎሲ፣ ጎይታ ክእዝዘካ ከሎ ወተሃደራዊ ትእዛዝ እዩ። ግበራ እንተ ኢልካ ብዘይ ቅድመ ኩነት። ዮርዳኖስ ሰጊርካ ተስፋኻ ክትወርስ ርገጾ ነቲ ባሕሪ። ከጥሕለኒ እዩ ትበል። ርገጽ እንተ ኢልካ ርገጽ፣ ሕደግ እንተ ኢልካ ሕደግ፣ ተፈለ እንተ ኢልካ ተፈለ፣ ኣምልጥ እንተ ኢልካ ኣምልጥ፣ ህደም እንተ ኢልካ ህደም። ብምእዛዝ። ሃዋርያ ጳውሎስ እንታይ ኢሉ? ምእዛዝኩም ምስ ተፈጸመ፣ ዘይምእዛዝ ዘበለ ኩሉ ክቕጻዕ ኢሉ። ብምእዛዝ ምስ ዓበኻ፣ ዘይእዘዘካ ዘበለ ኩሉ ክቕጻዕ እዩ። ኣሜን። ኣነስ ክበሉ፣ ብምእዛዝ ምስ ዓበኹ፣ ኣብ ቅድመይ ኮይኑ ዝግተር ዘይእዘዘኒ ብኸምኡ ክቕጻዕ እዩ። ኣሜን። ስለዚ ብምእዛዝ ክንዓቢ ኣለና፣ ብጥበብ ድማ ክንዓቢ ኣለና። ብጥበብ ተመሪሕና ክንዋጋእ እሞ ክነድምዕ፣ ሰማያዊ ጥበብ ክበዝሓልና፣ ካብ ሰሎሙን ንላዕሊ ካበይ ተበጊስካ ናበይ ክብጻሕ ከም ዝኽእል ብጥበብ እውን ምዕባይ ኣሎ እዩ። ጥበበኛታት ክንከውን፣ ኣሜን። ብፍልጠት ቃል እግዚኣብሔር ድማ ክንዓቢ ኣለና። ከም ክርስትያናት ፍልጠት ቃል ኣምላኽ እንድሕር ዘይብልናሲ ክርስትያናት ክንከውን ክንሽገር ኢና። ሓቂ እንድዩ፣ ናብ ጎይታ የሱስ ክርስቶስ ምስ መጻና የሱስ ክርስቶስ ካህናቱ ክንከውን ገይርና እዩ። ፍልጠት እንተ ደኣ ኣቢና ግን ኣነ ድማ ካህን ከይትኾነኒ ይኣብየካ እብለካ። ናይ ክህንነት ኣገልግሎትካ ከተገልግል ፍልጠት ቃል ኣምላኽ ክትዕጠቕ ኣለካ። ካህን እየ ምባል ኣኻሊ ኣይኮነን። ኣሜን። ካህን እየ ምባል ጥራይ ኣኻሊ ኣይኮነን። ኣብዛ ቤት እዚኣ ኩላትና ካህናት ኢና፣ እግዚኣብሔር ይመስገን። ናይ ክህንነት ኣገልግሎትና ከነገልግል ብፍልጠት ቃል እግዚኣብሔር ክንዓቢ ኣለና። ኣብ ኣሜሪካ ብጣዕሚ ጥዑም እዩ፣ ንስጋኻ ዝኸውን ኩሉ ነገር ኣሎ። ስጋናሲ ዝተፈላለየ መግቢ እዩ ዝበልዕ፣ ሓቀይ? መንፈስና ከ እንታይ ይበልዕ? ቃል እግዚኣብሔር ኣምላኽ። ነብስና ከ እንታይ ትበልዕ? ፍልጠት እግዚኣብሔር ኣምላኽ። መንፈስና ቃል ኣምላኽ እዩ ዝምገብ፣ ነብሲ ፍልጠት እያ ትምገብ፣ ስጋ ድማ እቲ ንበልዖ ዘለና። ስለዚ ነብሲ ብዘይ ፍልጠት ክትከውን ጽቡቕ ኣይኮነን ዝበለ ቃል እግዚኣብሔር ካብዚ ተበጊሱ እዩ። ብሓጎስ ኣምላኽ ድማ ይዕበ፣ እግዚኣብሔር ይመስገን። ዋላ ኣብ ጸልማት ግዜ ኮንካ ክትሕጎስ፣ ኣብ መሪር እዋን ኮንካ ክትሕጎስ፣ ዝቕንጠብ ፍረ በለስ ኣብ ዘይብሉ እዋንን ሰዓትን ኮንካ ብጎይታ ክትሕጎስ ቀሊል ድዩ ይመስለኩም? ብጸበባ እንዳሓለፍካ፣ ብመከራ እንዳሓለፍካ፣ ብሽግር እንዳሓለፍካ፣ ማእለያ ዘይብሉ ሽመል ተገሪፍካሲ ካብቲ ዋዕላ እናተሓጎስካ ክትወጽእ? እንታይ እዩ ዘሐጉሰና፣ እንታይ እዩ ዘጉህየና እኮ ፍሉጥ እዩ። ቁልዕነትና እዩ ከዓ እሱ ዘርኢ። ናብ ብጽሕና እንተ ደኣ ሓሊፍካ ግን ሓጎስካ ብእግዚኣብሔር ጥራይ እዩ ዝኸውን። ብኸምዝን ከምትን ደይኮነ፣ ብምርካብ ምስኣን ደይኮነ፣ ብምህላው ደይምህላው ደይኮነ፣ ብምሕማምን ምጥዓይን ደይኮነ፣ ሓጎስካ ብእግዚኣብሔር ይኸውን። ሃሌሉያ። እሞ ናብዚ ሓጎስ እዚ ድማ ስቕ ኢልካ ኣይብጻሕን፣ እናዓበኻ እናዓበኻ እዩ ዝኽየድ። ስለዚ ሎማዓንቲ ነታ ቀዳመይቲ ክዛረበላ ብጸጋ ምዕባይ። ብጸጋ ምዕባይ ካልኣይ ጴጥሮስ ሳልሳይ ምዕራፍ ፍቕዲ 18 እንታይ ኢሉ እቲ ጽሑፍ? ብጸጋን ብፍልጠት ጎይታና መድሓኒና የሱስ ክርስቶስን ደኣ ዕበዩ፣ ንእኡ ሕጅን ንመዓልቲ ዘለኣለምን ክብሪ ይኹኖ ኢሉ። ብጸጋ እንታይ ምዃን ኣሎ? ምዕባይ ኣሎ። ኣብ ቀዳማይ ቆሮንጦስ ቀዳማይ ምዕራፍ ፍቕዲ 14 እንተንቢብና ድማ ሃዋርያ ጳውሎስ ንሰብ ቆሮንጦስ ስለቲ ብክርስቶስ ኢየሱስ እተዋሃበኩም ጸጋ ኣምላኽ ብኹሉ ቃል፣ ብኹሉ ፍልጠት፣ ብኹሉ ብእኡ ስለ ዝሃብተምኩም ብዛዕባኹም ንኣምላኽ ኣመስግኖ ኣለኹ ኢሉ። ብፍልጠት ብቓል ኣምላኽ ብጸጋ ስለ ዝሃብተምኩም ብዛዕባኹም ንኣምላኸይ እንታይ ይገብሮ ኣለኹ? የመስግኖ ኣለኹ ኢሉ። እግዚኣብሔር ይመስገን። ንኣምላኽ ሃዋርያ ጳውሎስ ስለተን ዘገልግለን ዝነበረ ማሕበራት ብብዙሕ መንገድታት ኣመስጊንዎ ኣሎ። ንገሊኦም እምነቶም ዓብያ ምስ ረኣየ፣ ንገሊኦም ፍቕሮም ተገሊጻ ምስ ረኣየ፣ ሕጂ ድማ ንሰብ ቆሮንጦስ ጸጋ ኣምላኽ በዚሑሎም፣ ብጸጋ ሃብቲሞም፣ ብፍልጠት ሃብቲሞም፣ ብቓል ሃብቲሞም ምስ ረኣየሲ፣ ብዛዕባኹም ንኣምላኽ እንታይ ይገብሮ ኣለኹ? የመስግኖ ኣለኹ። ብሩኻት፣ ብምንታይ ምስ ሃብተምኩም ኢኹም ንኣምላኽ ተመስግንዎ? ብዶላር? ጽቡቕ እዩ ምህብታም፣ እግዚኣብሔር ይመስገን። ግን ቀዳማይ ሓጎስና ብመንፈሳዊ ነገር ክኸውን ኣለዎ። ጸኒሕና ክንርእዮ ኢና ንሱ። ስለዚ ብጸጋ ክንህብትም ኢና ተጸዊዕና። ጸጋ ኣምላኽ ንኸንቱ ይትቀበል በልዎ ኣብ ጎንኹም ንዘሎ። ብኡ ሃብትም በልዎ። በቲ ውሽጥኻ ዘሎ ጸጋ ኣምላኽ ክትህብትም ኢኻ ተጸዊዕኻ። ኣሜን። ከተሽርፎ ንዕኡ። ኣሜን ዶ? ካብ ዶላር ንላዕሊ እዩ ዝሽረፍ፣ ካብ ፓውንድ ንላዕሊ እዩ ዝሽረፍ፣ ካብ ኢሮ ንላዕሊ እዩ ዝሽረፍ። ኣሜን። ኣሽርፎ ተጠቀመሉ ብወሃብቲ። ጸጋ ኣምላኽ ንኸንቱ ከይትቕበሉ ንሕና መዓይይቲ ክርስቶስ ኮይንና ንምዕደኩም ኣሎና። ሎሚ ድማ ኣነ ይብለኩም ኣለኹ ብሩኻት የሕዋተይ፣ ጸጋ ኣምላኽ ንኸንቱ ኣይትቀበሉ። ጸጋ ተዋሂብኩም ኣሎ። እቲ ባኻትኩም ዘሎ ጸጋ ንኸንቱ ኣይኹን፣ ይውጻእ፣ ይገለጽ፣ ንጠቀመሉ፣ ንዕየየሉ፣ ነገልግለሉ፣ ንባረኸሉ። ኣሜን ዶ? ብእኡ ክንህብትም። እግዚኣብሔር ይመስገን። ስለዚ ብጸጋ ምዕባይ ብዙሕ ጥቕምታት ኣለዎ። ብጸጋ እናዓበኻ፣ ብጸጋ እናወሰካ ክትከይድ ከለኻ፣ ማእለያ ደይብሉ መንፈሳዊ ጥቕምታት ድማ ጎኒ ንጎኑ ይመጸካ፣ ይስዕበካ እዩ። ካብቲ ዝስዕበካ ሓደ ጸብለል ዝበለ ርእሲ እምበር ጭራ ዘይገብር መንፈሳውነት የትሕዘካ። ብጸጋ ኣምላኽ እናዓበኻ ክትከይድ ከለኻሲ ጸብለል ዝበለ መንፈሳውነት፣ ርእሲ እምበር ጭራ ዘይገብር ናብራ ክትነብር ይገብረካ። ጸብለል ዘብል ጸጋ ኣምላኽ ይበሉ ኣሕዋተይ። ጸብለል ዘብል መንፈሳውነት ካብ ጸጋ ኣምላኽ እዩ ዝርከብ። የሱስ ጎይታ እዩ። የሱስ ጎይታ እዩ። ካልኣይ ቆሮንጦስ 9ይ ምዕራፍ ፍቕዲ 8 እንተ ደኣ ርኢናዮ ሲ፣ ኣምላኽ ከኣ ኢሉ፣ ምእንቲ ብኹሉ፣ ኣስተውዕልሉ እቲ ቃል፣ ምእንቲ ብኹሉ፣ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ ኢሉ። ኣብ ሓንቲ ጥቕሲ ሲ ሰለስተ ግዜ ኩሉ ብኹሉ፣ ኩሉ ብኹሉ ደጋጊምወን። ብመንፈሳውነት ይኹን ብምድራውነት ጸብለል ዝበለ ናብራ፣ ጸብለል ዝበለ ህይወት፣ ጸብለል ዝበለ ኣገልግሎት ክህልወካ ዝገብር ጸጋ እዩ። እዚ ጸጋ እዚ ኣጆኹም እዩ ዝብሎም ዘሎ። ብኹሉ እኮ እዩ። ዝጎድለካ ነገር የለን። ብጸጋ ኣምላኽ እናዓበኻ ክትከይድ ከለኻ ትኸስሮ ነገር የለን፣ ትስእኖ ነገር የለን። ብኹሉ ይብል ኣሎ ናይ እግዚኣብሔር ቃል። ብኹሉ ጸብለል ዝበለ መንፈሳውነት፣ ጸብለል ዝበለ ናብራ፣ ጸብለል ዝበለ ኣገልግሎት ክህልወኩም ይኽእል እዩ። ምኽንያቱ እቲ ጸጋ ጸብለል ከብል ይከኣሎ እዩ። ጸብለል ከብል ዝከኣሎ በሉ ጸጋ ኣምላኽ ጥራይ እዩ። ኣይተስሓቱ፣ ነገራት ኣይኮኑን ጸብለል ዘብሉ። ጸብለል ዘብለካ ጸጋ ኣምላኽ እዩ። ኣሜን። ንነገራት ኣነኣኢሰ ኣይኮንኩን፣ ነቲ ክዓቢ ዘለዎ ከዕቢ ስለ ዝደለኹ እየ። የሱስ ክርስቶስ ወዲ ህያው ኣምላኽ እዩ። ስለዚ እምበኣር ብመንፈሳውን ምድራውን በረኸት ሓዋዊሱ ጸብለል ዘብል ጸጋ ኣምላኽ እንተ ደኣ ኮይኑ ሲ፣ በዚ ጸጋ እዚ ክንዓቢ ኣለና እምበር ብሩኻት፣ ሓዋዊሱ ከይፈላለየ ዘድልየካ ኩሉ እናሃበ፣ እግዚኣብሔር ይመስገን፣ ዝጎድለካ ነገር ደይብሉ፣ ዘይተጉረምርመሉ፣ ኣሜን፣ ኩሉ መሊኡ ዝህብ እቲ ኩሉን ብኩሉን ዝኾነ የሱስ እኮ እዩ። ክብሪ ንጎይታ የሱስ ይኹን። ስለዚ በዚ ጸጋ እዚ እንታይ ክንከውን ኣለና? ክንዓቢ ኣሎና። የሱስ ጎይታ እዩ። ካልኣይ ቆሮንጦስ 8 ፍቕዲ 9 እንታይ ኢሉ? ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ፣ ብድኽነቱ መታን ክትህብትሙ፣ ጸብለል መታን ክትብሉ፣ ሃብታም ክነሱ ኣክንዳኻትኩም እንታይ ገበረ? ደኸየ። ካብ ናይ ድኽነት ናብራ ዘውፅእ ጸጋ ኣምላኽ። ኣሜን። ካብ ድኽነት ዝገላግል ጸጋ ኣምላኽ። ኣበይ? ኣብ ኣሜሪካ ኮንካ? ኖ፣ ኣብ ዝሃለኻ ኣሎ። ኣሜን ዶ? ብድኽነቱ ንሕና ሃብታማት መታን ክንከውን፣ ንሱ ሃብታም ክነሱ ኣክንዳና እንታይ ኮይኑ? ደኽዩ። ስለዚ ንስኻትኩም ጸጋ ኣምላኽ ትፈልጡ ኢኹም እሞ፣ ካብ ድኽነት ናብ ሃብቲ ክትሰጋገሩ ትኽእሉ ኢኹም። ኣሜን፣ ሃሌሉያ። ንኽእል የሕዋተይ፣ የሱስ ጎይታ እዩ። ኣብቲ ርእሲ ናይ መብዛሕትና ዝተቐመጠ ነገር እንተ ደኣ ሃልዩ ሓደ ነገር እዩ። ጽቡቕ ወርሓዊ ኣታዊ ደሞዝ ዘለዎ ንሱ ቀልጢፉ ክህብትም ይኽእል እዩ ዝብል ርድኢት ኣለና። ሓቂ ድዩ ሓሶት? ተዛረቡ ብሩኻት። ሓቂ ድዩ ሓሶት? ሓቂ። ርድኢትና ከምኡ እንድዩ። ካብ ሪያሊቲ ዝረሓቐ ርድኢት ድማ ኣይኮነን። ሓቅነት ኣለዎ እዩ። እንተኾነ ግን እቲ ሒደት ኣታዊኡ ሰብ እውን ክህብትም ብጸጋ ኣምላኽ ተኽእሎ ኣለዎ። ኣሜን ኣሜን ዶ? ዝሓለፈ እዋን ተባሂርናዮ ኢና። ብሒደት ዘይትሲ ፋብሪካ ዘይቲ ከፊቱ ጎይታ። ሃሌሉያ። ብክልተ ዓሳ ድማ መከፋፋሊ ዓሳ ገብረካ። እግዚኣብሔር ይመስገን። ወናኒ መከፋፋሊ ዓሳ ክትከውንሲ ክልተ ዓሳ ጥራይ እንደድልያኻ። ትውንን ዓቢ ፋብሪካ። ሃሌሉያ። ኣሜን። ብጸጋ ኣምላኽ፣ ሓሳብ ኣምላኽ በሉ ኣብ ኢድካ ክሰልጥ እዩ። ብጸጋ ኣምላኽ ድማ ክትህብትም ኢኻ። ኣምላኽ ክባርኸካ ከሎ ካብተን ዘለዋኻ ተበጊሱ ይባርኸካ። ኣሜን። ካብተን ዘለዋኻ እብገስ እግዚኣብሔር ከኣልነቱ ከርእየካ፣ ኤልሻዳይነቱ ከርእየካ፣ ብርቱዕ ግሩም መካር ምዃኑ ከርእየካሲ ካብታ ዘላትካ እዩ ዝብገስ። ክንደይ ኣለኩም? ክልተ ጥራይ ኣምጽዎ። ንሱ ኣብ ኢድኩም ክሰልጥ እዩ፣ ብኢድኩም ክበዝሕ እዩ። ኣሜን። ኣብ ኢዶም ይበዝሕ ነይሩ። ሃሌሉያ። ኣብ ኢድካ ዝኣቱ ጥራይ ይሃልውካ ሓወይ። ጸጋ ኣምላኽ እንድሕር ኣልዩ ክትብልጽግ ኢኻ። ኣሜን። የሱስ ክርስቶስ ጎይታ እዩ። ስለዚ እምበኣር ሓዋዊሱ ናብ ብልጽግና ዘእቱ ጸጋ ምሳኻ ካብ ሃለወ፣ ምሳኻ ካብ ሃለወ ኣሽርፎ፣ ተጠቀመሉ፣ ብኡ ዕበ። ብኡ ክንዓቢ ኢና ተጸዊዕና። እግዚኣብሔር ይመስገን። ኣሜን። ክብሪ ንጎይታ የሱስ ይኹን። መርከብ ኖህ እንድሕር ርኢናያ ጽቡቕ ኣብነት ክትኮነና ትኽእል እያ። ኣብዚ ንስሪ እንድሕር ወሲድና ድማ ካልእ ተወሳኺ ጽቡቕ ኣብነት ክኾነና ይኽእል እዩ። እቲ ናይ ማይ ጥፍኣት ነታ መርከብ እንታይ ገይርዋ? ጸብለል ኣቢልዋ። ንስሪ ድማ ንፋስ ክመጽእ ከሎ፣ ማዕበል ክመጽእ ከሎ፣ ነገራት ክናወጽ ከሎ፣ ከምተን ካልኦት ኣዕዋፍ ምስአን ኮይኑ ኣይናወጽን እዩ። ንላዕሊ ይንቆት እሞ ኣብ ላዕሊ እናዘንበየ ነቲ ዝኸውን ዘሎ ይርኢ። ሎማዓንቲ ብጸጋ ኣምላኽ ክንዓቢ ኢና፣ ናይ ንስሪ ክንቲት ድማ ከነውጽእ ኢና። እግዚኣብሔር ይመስገን። ኣሜን። ናይ ንስሪ ክንቲት ከተውጽእ ኢኻ። ሃሌሉያ። ዝኣረገ ክንቲትካ ሎማዓንቲ ክቕንጠጥ እዩ። ኣሜን ኣሜን ዶ? ይቀንጠጥ። ሃሌሉያ። ይቀንጠጥ። ሓድሽ ክንቲት ከተብቁል ኢኻ፣ ከተንሳፍፍ ኢኻ። ሃሌሉያ። ኣራራት ክሳዕ ትበጽሕ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ካልኣይ ድማ ካብታ በጺሕካያ ዘለኻ ደረጃ መንፈሳውነት ደው ከይበልካ ንመንፈሳዊ ዕቤት፣ ንመንፈሳዊ ለውጢ ንቕድሚት ክትግስግስ፣ ንቕድሚት ክትደፍእ ይገብረካ። ኣብ ዘለኻያ ደው ኣይትበል በሎ። ኣብ ዘለኻያ ደው ኣይትበል። ኣሜን። ፓስተር እኳ ኣመሃር ኣሎ። እግዚኣብሔር ይመስገን። ሓቀይ ደ ተዘይተጋግየ? እወ። ደው ኣይትበል። ፓስተርና እንድሕር ተማሂሩ ንሕና ከዓ ክንመሃር ኢና። ኣሜን። በጺሐዮ እየ፣ ፈሊጠዮ እየ፣ ኣኺሉኒ፣ መሊኤ ኣይትበል። እዚ ጸጋ እዚ እናወሰኸ እንተ ደኣ ኸይዱ ኣብ ውሽጥኻ፣ ካብቲ በጺሕካዮ ዘለኻ ደረጃ መንፈሳውነት ከልዕለካ እዩ። ክትዓቢ ኢኻ፣ ክትስጉም ኢኻ። እግዚኣብሔር ይመስገን። ክንስጉም ኣቱም ኣሕዋተይ፣ መንፈሳውነት እዚ ዘለናዮ ጥራይ ኣይኮነን። ካልእ መንፈሳውነት ኣሎ። ካልእ መንፈሳውነት ኣሎ። ዘይተለማመድናዮ፣ ዘይጠዓምናዮ፣ ብምንባብ ጥራይ ንፈልጦ፣ ብታሪኽ ጥራይ ንፈልጦ፣ ግናኸ ዝግብኣና መሰልና ክንነብረሉ፣ ከነገልግለሉ ዝተዋሃበና፣ ናብኡ ክንኣቱ፣ ናብኡ ክንበጽሕ ዕቤት የድልየና ኣሎ ኣሕዋተይ። ብታሪኽ ጥራይ ክንፈልጦ ኣይፋል። ክኣትዎ እየ እስኪ በሉ። ክኣትዎ እየ። እቲ ክነብረሉ ዝግብኣኒ በሉ። ዝፈለጥክዎ፣ ዘንበብክዎ መንፈሳዊ ናብራ ሎሚ ክኣትዎ እየ። ኣሜን ኣሜን። እግዚኣብሔር ይመስገን። መዝሙረ ዳዊት 84 ከነንብብ ኢና። ካብ 5 ክሳብ 7 እንታይ ይብል እቲ ጽሑፍ? ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ሓይሎም ብመን ዝኾነ? ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ንሳቶም ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ፣ ዝናም ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ ኢሉ። እግዚኣብሔር ይመስገን። የሱስ ጎይታ እዩ። ፍቕዲ 5 ተመሊስና ክንሪኣ ኢና። ሓይሎም ብኣኻ ዝኾነ። ሓይሎም ብኣኻ ዝኾነ ማለት እንታይ ማለት እዩ? ሓይሎም ብኣኻ ዝኾነ ማለት ኣብ ክእለቶም ዘይኣምኑ፣ ኣብ ፍልጠቶም ዘይኣምኑ፣ ኣብ ነገራቶም ዘይውከሉ፣ ዘይጽግዑ፣ ሓይሎም ብኣኻ ጥራይ ዝኾነ፣ ኣባኻ ጥራይ ዝኣምኑ፣ ንዓኻ ጥራይ ዝጽበዩ፣ እዚኣቶም እንታይ እዮም? ብፁዓን እዮም ኢሉ። ብፁዓን እዮም እስኪ በሉ። ኣሜን። ብፁዕ ማለት እንታይ ማለት እዩ? ሓውና ዘሌ ኣይረኣኽዎን ኣሎ። ኦኬ። ብፁዕ ማለት ንዘሌ እያ ትምልከት። ዝክራ ዲኻ ሓደ ግዜ? ምስጉን ምሂርና ነይሩ። ብፁዕ ማለት ሲ ምስጉን ማለት እዩ። እግዚኣብሔር ይመስገን። ኣሜን። እቶም ሓይሎም ብኣኻ ዘይኮኑ ንሳቶም እንታይ እዮም? ምስጉናት እዮም፣ ብፁዓን እዮም። ኣብ ርእሶም ኣይኮኑን ትውክልቶም፣ ኣብ ነገራቶም ኣይኮኑን ዝውከሉ፣ ብልቦም ንኣኻ እዮም ዝሓስቡ፣ ሓይሎም ድማ ኣባኻ እዮም ገይሮም ዘለዉ። ንሳቶም ብፁዓን እዮም። ሓውና ዘላለም ንብፁዕ ምስጉን ኢልዎ፣ ትኽክለኛ ዝኾነ ትርጉም እዩ። ኣነ ድማ ንዕኡ ዝመሳሰል ካልእ መንፈሳዊ ትርጉም ክህቦ እየ። ብፁዕ ማለት ላዕላይን ታሕታይን ዓይኒ ማያት ዝነትዓሉ ማለት እዩ። ኣሜን ዶ? ላዕላይ እስኪ በሉ። ታሕታይ ዓይኒ ማያት ዝነትዓሉ ብፁዕ ይበሃል። ኣሜን። ሎማዓንቲ እግዚኣብሔር ላዕላይን ታሕታይን ዓይኒ ማያት ከነትዕ ኣብዚ ቤት እዚ። ሃሌሉያ። ክነትዓልና ኣሕዋተይ። ኣሜን ዶ? ንመን እዩ ዝነትዓሎም? ንመን እዩ ዝነትዓሎም? ሓደ ሰብ መልሰለይ። ንመን እዩ ዝነትዓሎም? ንመን እዩ ዝነትዓሎም? ኣሜን። እግዚኣብሔር ይባረኽኪ። ሓንቲ ሰብ መሊሳሃለይ በዚ። ሓይሎም ብኣኻ ዝኾነ፣ ሓይሎም ብእግዚኣብሔር ዝገበሩ፣ ኣብ እግዚኣብሔር ዝውከሉ፣ ኣብ እግዚኣብሔር ዝተጸግዑ፣ ኣብ መንፈሱን ጸግኡን ዝኣምኑ ንሳቶም ላዕላይን ታሕታይን ዓይኒ ማያት ክነትዓሎም እዩ። ኣሜን። እልልታ ንጎይታ የሱስ እስኪ ሃብዎ ኣሕዋተይ። ካልኣይ፣ ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ። ዝናብ ኣዝመራ ብበረኸት ይኸድኖ። እዞም ሓይሎም ብኣኻ ዝኾኑ ብለሰ ብኽያት ክሓልፉ ከለዉ ሲ ዓይኒ ማያት ይገብሩ። ዝናብ ኣዝመራ ድማ እንታይ ይገብሮ? ይኸድኖ። ብለሰ ብኽያት ማለት እንታይ ማለት እዩ? ብለሰ ብኽያት ማለት ኣብቲ ናይ እንግሊዘኛ፣ ካባኹም ንላዕሊ ይፈልጣ እየ እታ ቋንቋ እንግሊዝ፣ ባካ እዩ ዝብሎ። ባካ። ባካ ማለት ድማ ምድረ በዳ ማለት እዩ። ብምድረ በዳ ክሓልፉ ከለዉ ዓይኒ ማያት ይገብርዎ። ዝናም ኣዝመራ ድማ ብበረኸት ይኸድኖ። ሓይሎም ብመን ዝኾኑ? ኣብ ጸጋ ኣምላኽ ዝውከሉ፣ ብጸጋ ኣምላኽ ዝዓበዩ፣ ብመንፈስ ኣምላኽ ዝዓበዩ፣ ብምድረ በዳ እኳ እንተሓለፉ ዓይኒ ማያት የንትዑ። ሃሌሉያ! ኣብ ምድረ በዳ ሲ ዓይኒ ማያት። ኣንቱም ብሩኻት፣ ርዳእና ድዩ? ዓይኒ ማያት ዘንትዕ ጸጋ እኮ እዩ ዘሎ ምሳና። ኣብ ጽምዊ ባድማ ኣራዊት ዘድህየሉ ደረቕ ምድረ በዳ ሲ ዓይኒ ማያት ዘንትዕ ጸጋ ምሳኻ ኣሎ። ምሳኺ ኣሎ። እንታይ ክኸውን እዩ ትበል፣ ኣይትፍራሕ፣ ኣይትሰንብድ፣ ኣይትጃጁ። ዓይኒ ማያት ዘንትዕ መዓስ ንሱ ጥራይ ንኸባቢኻ ዝቕይር ጸጋ፣ ምድረ በዳነት ናብ ልምዓት ዘምጽእ ጸጋ። ሃሌሉያ! ከባቢኦም ቀይሮሞ። ዓይኒ ማያት ጥራይ ኣይኮኑን ኣንቲዖም፣ ከባቢኦም ቀይሮሞ። ንሙሴ ምስ ረኣኽዎስ እንታይ ዘኪረ? እቲ መጀመርታ ናብ ቸርች ክመጽእ ከለኹ መኪና ሒዙኒ መጺኡ ሓደ መዓልቲ ሂስተን እዚኣ እናበለ የርእየኒ ነይሩ። ናይ ኤርትራ ጋሽ ባርካ ምዃኑ ይዛረበኒ ነይሩ። ትዝክሮ ዲኻ ትርስዖ? ኣደነው እንድዒ ክርስዖ ክእል እዩ። ኣነ ዳርጋ ብዙሕ ክስታይ እየ። ኣብ ውሽጠይ እንድሕር ተሪፈን ሕዘን እየ። እንታይ ኢልኒ? ሂስተን እውን ኢልኒ፣ ቴክሳስ ምድረ በዳ እዩ ኢልኒ። ኣሜሪካ ግን ስለ ዝሰርሑ ርኢኻ ቀጠልያ ገይሮሞ ኢልኒ። ምድረ በዳ እዩ፣ ምንም ካብ ጋሽ ባርካሲ ዝፍለየሉ ወላ ሓንቲ ምኽንያት የለን። ግን ሰሪሖም ናብ ምድረ በዳ ቀይሮሞ። በቲ ስጋዊ ኣእምሮኦም ተጠቂሞም ጽዒሮም ሰሪሖም ናብ ምድረ በዳ ቀይሮማ። ናብ ለም፣ ሶሪ፣ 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 ምስናይ ብዙሕ ይቕሬታ፣ ናብ ለምለም ቀይሮማ። እሞ እቲ ውሽጢ ዘሎ ጸጋ፣ እቲ ሰማያዊ ጸጋ፣ እቲ ሰማያዊ ሓይሊ፣ እቲ ማንም ክዳረጎ ዘይክእል ዘላለማዊ ሓይሊ ኣምላኽ ንምድረ በዳ ዓይኒ ማያ ታንቲዑ ናብ ፍርያማ ቦታ ክቕይር ተኽእሎ ኣለዎ። ዝነቐጸ ምድረ በዳ ዝኾነ ህይወትካ ሎማዓንቲ ክጥጥዕ እዩ። ክጥጥዕ እዩ። ዝነቐጸ፣ ዝደረቐ ምድረ በዳ ዝኾነ መንፈሳዊ ህይወትን ኣገልግሎትን ከብቅዕ እዩ ሎማዓንቲ። የብቅዕ ዶ ኣሕዋተይ? የብቅዕ ዶ ኣሕዋተይ? ዓይኒ ማያት ይነትዕ። ሃሌሉያ! ክትልምልም ኢኻ፣ ክትጭብጭብ ኢኻ፣ ክትፈሪ ኢኻ፣ ክትበዝሕ ኢኻ። ሃሌሉያ! ካብ ገዛኻ ጀሚሩ ኣብ ስራሕካ፣ ካብ ስራሕካ ቀጺሉ ናብ ከባቢኻ ጽልዋ ከምጽእ ዝኽእል ጸጋ ኣሎ ምሳኻ። ኣሎ። እግዚኣብሔር ይመስገን። እቲ ምሳኻ ዘሎ ጸጋሲ ንከባቢኻ እንታይ ይገብሮ? ይቕይሮ፣ ይልውጦ። ምድረ በዳነት ናብ ፍርያማ ቦታ ክቕይር ዝኽእል ጸጋ ራገላዲያና ማሶ ፕራባጋያ። ኣሜን ዶ? የሱስ ክርስቶስ ወዲ ህያው ኣምላኽ እዩ። እግዚኣብሔር ይመስገን። ስለዚ ኣብ ኣጻምእ ምድረ በዳ ዓይኒ ማያት ዘንትዕ ጸጋ ምሳኻ፣ ምሳኺ ካብ ሃለወ፣ በዚ ጸጋ እዚ ክንዓቢ ኣለና። ነዕብዮ እምበር ኣሕዋተይ፣ ንስርሓሉ። ኣሜሪካ ሲ ርእሶም ተጠቂሞምሉ ንሂውስተን ናብ እንታይ ክብል ጸኒሐ? ናብ ልሙዕ ቦታ ቀይሮሞ። እግዚኣብሔር ይመስገን። ኣሜን። እቲ ባኻ ዘሎ ጸጋ ድማ ከምኡ እግዚኣብሔር ይመስገን። ኣሜን። ናይ መወዳእታ ሳልሰይቲ፣ ናይ መወዳእታ ሳልሰይቲ፣ የሱስ ክርስቶስ ጎይታ እዩ። እቶም ሓይሎም ብኣኻ ዝኾነ እንታይ ንብል ኣለና? ቀዳማይ ብፁዓን እዮም፣ ካልኣይ ብለሰ ብኽያት ክሓልፉ ከለዉ ዓይኒ ማያት ይገብሩ፣ ዝናም ኣዝመራ ድማ ይኸድኑ፣ ሳልሳይ ድማ ካብ ሓይሊ ናብ ሓይሊ ይሰጋገሩ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ። ኣብ ምድረ በዳ ኾንካ ካብ ሓይሊ ናብ ሓይሊ ምኻድ ኣሎ ድዩ? ኣሎ? ኣሎ። ጎይታ ኣሎ ብል ኣሎ። ኣብ ምድረ በዳ ኾንካ ሲ ካብ ሓይሊ ናብ ሓይሊ ምኻድ ኣሎ። ምኽንያቱ ዘካርያስ 4:6፣ 7 እንተ ደኣ ርኢናዮ፣ ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ብሓይልን ክእለትን ኣይኮነን፣ ብመንፈሰይ እዩ። ጸጋ፣ ጸጋ እናተባህለ ክጭደር ከሎ ኣይሰማዕኩምን ዲኹም ኢሉ። ስለዚ ብሓይልኻ ደይኮነ፣ ብክእለትካ ደይኮነ፣ ብናይ እግዚኣብሔር መንፈስ፣ ብናይ እግዚኣብሔር ጸጋ ኣብ ምድረ በዳ ኾንካ ካብ ሓይሊ ናብ ሓይሊ ምግስጋስ ኣሎ። ሃሌሉያ! ትግስግስ እምበር ከይትኸይድ ዝሕዘካ ሓይሊ የለን ድሕሪ ሕጂ። ዕበ ጥራይ በዚ ጸጋ እዚ። ኣሜን። ከይትጥሕስ ዝኽልክለካ፣ ዝሕዘካ፣ ዝዓግተካ ሓይሊ የለን። እቲ ጠሓሲ ክጥሕስ እዩ፣ ንስኻ ድማ ደድሕሪ እዩ። ደድሕሪ እቲ ጠሓሲ እስኪ በሉ። ከይጥሕስ ዝሕዘኒ፣ ዝኽልክለኒ ሓይሊ የለን። እቲ ውሽጠይ ዘሎ ጸጋ ኣምላኽ ኣብ ምድረ በዳ እኳ እንተሃለኹ፣ ካብ ሓይሊ ናብ ሓይሊ ከም ምዕራብ እናዝለለ ጽዮን ከብጽሓኒ እዩ። ኣብ ቅድሚ ኣምላኽ ደው ከብለኒ እዩ። ሃሌሉያ! ኣጣቕዕሉ ንጎይታ ብሩኻት ኣሕዋተይ። ኣሜን። ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ። ሓደ ነገር ክነግረኩም ኣሕዋተይ፣ ኣብ ምድረ በዳ ኮይኖም ካብ ሓይሊ ናብ ሓይሊ ክኸዱ ዝገበሮም ሲ ሓደ ነገር እዩ። ሓደ ነገር እዩ። ቅድም ፎካሶም ጽዮን እዩ ነይሩ። ዝርእይዎ ዘለዉ ንጽዮን፣ ጽዮን ክበጽሑ ስለ ዘለዎም፣ ጽዮን ክሳዕ ዝበጽሑ ምኻድ ኣየቋርጹን እዮም። ጽዮን ክሳዕ ትበጽሕ በልዎ፣ ምኻድ ኣይተቋርጽ። ኣሜን። ምግስጋስ ኣይተቋርጽ፣ ምጥሓስ ኣይተቋርጽ። ኣሜን ዶ? ፎካሶም ጽዮን ዝገበሩ ሰባት ንሳቶም ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብሩ፣ ካብ ሓይሊ ናብ ሓይሊ ድማ ይሳገሩ። ህዝቢ ኣምላኽ፣ እንታይ እዩ ፎካስኩም? እንታይ እዩ ፎካስና? ካበይ ተበጊስና ናበይ ክንበጽሕ እዩ ዘሎ እቲ ራእይና? ኣቱም ካብ ሰይፊ ዘምለጥኩም ኪዱ፣ ደው ኣይትበሉ። ንእግዚኣብሔር ካብ ርሑቕ ዘክርዎ፣ ንየሩሳሌም ድማ ኣብ ልብኹም ሕሰብዋ። ካብ ሰይፊ ኢና ኣምሊጥና፣ ካብ ግብፂ ኢና ኣምሊጥና፣ ካብ ሰይጣን ኢና ኣምሊጥና፣ ካብ ፍርዲ ኢና ኣምሊጥና፣ ካብ ሞት ኢና ኣምሊጥና፣ ካብ መርገም ኢና ኣምሊጥና፣ ካብ ኩነኔ ኢና ኣምሊጥና ወፂና ዘለና። ኪዱ፣ ደው ኣይትበሉ። ደው ኣይትበል፣ ኪድ። ካብታ ዘምለጥካያ ሰዓት ኣትሒዝካ ጽዮን ክሳዕ ትበጽሕ ደው ኣይትበል። ደው ኣይትበል። ገስግስ ንቕድሚት፣ መርሽ ንቕድሚት። ሃሌሉያ። ክትከይድ ዝገብረካ እምበኣር ካብዛ ዘንበብክዋ ጥቕሲ ድማ ኤርምያስ 51:50 እየ ከንብብ ጸኒሐ። ክልተ ረዘንቲ ሓሳባት ኣለዋ። ቀዳማይ ንእግዚኣብሔር ምዝካር። ኣብ ምድረ በዳ ኮንካ ንእግዚኣብሔር ምዝካር እንታይ እዩ ጥቕሙ? እንታይ እዩ ጥቕሙ? ሓደ ሰብ መልሰለይ። ኣቤት፣ ኣብ ምድረ በዳ ኮንካ ንእግዚኣብሔር ምዝካር ጥቕሙ ክነግረኩም፣ እግዚኣብሔር ምሳኻ ከም ዘሎ ምፍላጥ ማለት እዩ። ምድረ በዳ መቸም በይንኻ ከም ዘለኻ ክትከውን እንዲ ዝገብረካ። ሕጂ ብናይ ምድረ በዳ ህይወት ክትሓልፍ ከለኻ ንእግዚኣብሔር ዘክሮ። ኣነ ክሳዕ መወዳእታ ዓለም ምሳኻ እየ ዝበለካ ኣምላኽ ኣብ ምድረ በዳ ምሳኻ ኣሎ፣ ኣብ ኣጻምእ ምሳኻ ኣሎ፣ ኣብ ለይቲ ምሳኻ ኣሎ፣ ኣብ ቀትሪ ምሳኻ ኣሎ፣ ኣብ ሓዊ ምሳኻ ኣሎ፣ ኣብ ኣፍ ኣንበሳ ምሳኻ ኣሎ። ሃሌሉያ! ዘክሮ ንእግዚኣብሔር፣ ኣነ ምሳኻ ኣለኹ ዝብል ቃል ሽዑ ምስ ዘከርካ ክትተብዕ ኢኻ። ዋላ ምድረ በዳ ይሃሉ እግዚኣብሔር ምሳይ ትብል። ያዕቆብ እኮ ኣብ ጽሙይ ባድማ ኣራዊት ዘድህይሉ ስፍራ እግዚኣብሔር ረኺብዎ። ምስ ረኸቦ እንታይ ገይርዎ? ከበቦ፣ ተኸናኸኖ፣ ከም መርዓት ዓይኑ ድማ ሓለዎ። ኣብ ምድረ በዳ እግዚኣብሔር ምሳኻ ምህላው ምዝካር ክትከይድ ይገብረካ፣ ክትግስግስ ይገብረካ። ዘፍርሓካ የለን ሽዑ፣ ዘጃጅወካ የለን ሽዑ፣ ዘሰንብደካ የለን ሽዑ። ሃሌሉያ! እግዚኣብሔር በሉ፣ ከም ሓያል ጅግና ኩሉ እዋን ምሳይ ኣሎ። ምዝካር የድሊ። እስራኤላውያን እኮ እታ ጸገሞም ይርስዑ። እቲ ትማሊ ብሓያል ቅልጽም ባሕሪ ኤርትራ ኣሳጊሩ ተስፋ ምድሪ ክወርሱ ዘጓዓዞም እግዚኣብሔር ይርስዕዎ። ተኣምራቱ ስለ ዝረስዑ፣ እንድሕር ረሲዕካ ናብ ምጉርምራም ኢኻ ትኣቱ። እቲ ናይ ትማሊ ንሎሚ ንእምነት ክኾነካስ ኣይትረስዕ በልዎ። እቲ ናይ ትማሊ ንሎሚ ንእምነት መታን ክኾነካ ኣይትረስዕ። ትማሊ ዘሳገረካ ኣምላኽ ሎሚ እውን ኣሎ ከሳግረካ እዩ። ሃሌሉያ! ንእግዚኣብሔር ምዝካር። እታ ካልኣይቲ ድማ ንየሩሳሌም ኣብ ልብኻ ምሕሳብ። ብሩኻት፣ ካብ ቦሎፎን ዘይሓልፍ ሓሳብ ኣይሃልወና። ብምድራዊ ነገር ዝተታሕዘ ርእሲ፣ ብምድራዊ ነገር ዝተታሕዘ ኣእምሮ ኣይሃልወና። ይደርበ ይብል ኣለኹ ሎማዓንቲ። ድርብዮ፣ ጽዮን ይኹን ፈኳስካ። ጽዮን ይኹን ፈኳስና ኣሕዋተይ። የሩሳሌም ትኹን ኣብ ልብና። ኣሜን። የሩሳሌም ኣብ ልቦም ዝገበሩ ንሳቶም ጽዮን ክሳዕ ዝበጽሑ ኣብ ቅድሚ ኣምላኽ ደው ኢሎም ዓስቢ ህይወቶምን ኣገልግሎቶምን ክሳዕ ዝቕበሉ ምኻድ ኣየቋርጹን፣ ይኸዱ። ስለዚ እዚ ጸጋ እዚ ካብ ሓይሊ ናብ ሓይሊ ክትግስግስ ይገብረካ። እግዚኣብሔር ይመስገን። ንጸሊ። የሱስ ክርስቶስ ጎይታ እዩ። እስከ ካብ ዘለናዮ ተሲእና ንጸሊ። ሃሌሉያ፣ ሃሌሉያ። ስለዚ ጸጋ እዚ ንእግዚኣብሔር ክብሪ ንሃቦ። ኣብ ማእኸልና ኣሎ እዚ ጸጋ እዚ ኣሕዋተይ። ኣብ ርሑቕ ኣይኮነን ዘሎ፣ ቀረባና ኣሎ፣ ጥቓና ኣሎ፣ ምሳና ኣሎ። እስኪ ስለ ዝተዋሃበና ጸጋ ኣምላኽ ንእግዚኣብሔር ክብሪ ንሃቦ። ኣሜን፣ ኣሜን፣ ኣሜን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ቅድሚ ምጽላይና ሓደ ጻውዒት ክገብር እየ። ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ ንመጀመርታ ግዜ ናብ ቤት ኣምላኽ ዝመጻእኩም፣ ወይ እውን ንነዊሕ እዋን ተመላሊስኩም ወሲንኩም ክትስዕቡ ዘይወሰንኩም ኣሕዋት እንተ ደኣ ሃሊኹም፣ ሕጂ እቲ ግዜ ንዓኻትኩም እዩ። እግዚኣብሔር ይመስገን። ንቕድሚት ክትወጹ ክንጽልየልኩም ኢና። ንጎይታ ክትቅበልዎ፣ ተስፋኹም ኣብ ኣምላኽ ክትገብሩ፣ ትውክልትኹም ኣብ ኣምላኽ ክትገብሩ፣ ዘለኣለማዊ ህይወት ክትወርሱ፣ ኣብ ሰማይ 100 ካዕበት፣ ኣብዛ ምድሪ እዚኣ 100 ካዕበት፣ ኣብ ሰማይ ድማ ዘላለም ህይወት ክትረኽቡ፣ ሎሚ ንጎይታ የሱስ ክርስቶስ ክትቅበልዎ ብምሕረት ኣምላኽ ንዕድመኩም ኣለና። ኣብ ሳተላይት ኮንኩም ትከታተሉና ዘለኹም፣ ኣብ ኩሉ ኩርናዕ ዓለም ዘለኹም ቅዱሳን ድማ፣ ንጎይታ ዘይተቐበልኩም፣ ነዚ መልእኽቲ እዚ ትሰምዑ ዘለኹም፣ ኣብ ቦታኹም ኮንኩም ንጎይታ ክትቅበልዎ ብፍቕሪ እግዚኣብሔር ኮይነ እልምነኩም። ኩላትና ድሒንና ኢና፣ ኩላትና ተቐቢልና ኢና ንጎይታ። ሃሌሉያ በሉ፣ ክብሪ ንሃቦ ንእግዚኣብሔር። ክብሪ ንሃቦ። ሃሌሉያ። ኣሜን፣ ኣሜን፣ ኣሜን። እስኪ ሓጺር ጸሎት ክንጽሊ ኢና። እግዚኣብሔር ይመስገን። ሎማዓንቲ ብጸጋ መታን ክንዓቢ ክንድርብዮ ዝግባኣና ክንድርቢ፣ ከይንዓቢ ዝኽልክለና መሪር ሱር ኣብ ውሽጥና እንተ ደኣ ሃልዩ ንዕኡ ክንጉሕፎ። ሓደ እኳ ካብ ጸጋ ኣምላኽ ከይጎድል ኣብ ውሽጥኹም መሪር ሱር ከይህሉሲ ተጠንቀቑ ኢሉ ናይ ዕብራውያን ጸሓፊ። ካብ ጸጋ ዘጉድለኩም መሪር ነገር ይደርበ፣ መጺጽ ነገር ይደርበ። ማይ ብሒቕ ይውጻእ ካብዚ ቤት እዚ፣ ይውጻእ ማይ ብሒቕ። መጺጽ ዘበለ ኩሉ ይውጻእ ኣሕዋተይ። ነውጻዮ እስኪ ሓንሳብ ንጉሓፎ። ደርቢ ኣሕዋተይ፣ ኣነ ናተይ ክድርቢ እየ፣ ንስኻትኩም ድማ ናትኩም ደርብዩ። ብጸጋ ከይንዓቢ ዝዓግተና ዘበለ ኩሉ እስኪ ንደርብዮ። ንሒደት ካልኢት ክንጽሊ ኢና። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ብነገር ኩሉ ስምካ ካብ ዘላለም ንዘላለም ብሩኽ ይኹን። እግዚኣብሔር ኣቦ ስለ ህላውነትካ ስምካ ይባረኽ። ሎማዓንቲ ብጸጋ ክንዓቢ ከም ዘለና ተዛሪብካና ኣለኻ። ብቅድስና ክንዓቢ ከም ዘለና ተዛሪብካና ኣለኻ። ብምእዛዝ ክንዓቢ፣ ብጥበብ ክንዓቢ፣ ብፍልጠት ቃል እግዚኣብሔር ክንዓቢ፣ ብሓጎስ እግዚኣብሔር ክንዓቢ ተዛሪብካና ኣለኻ እሞ፣ ኦ እግዚኣብሔር፣ ኣብዛ ሰዓት እዚኣ ድንኪ ካብ ዝኾነ መንፈሳዊ ህይወት ከተውፅኣና ብኢየሱስ ክርስቶስ ስም እጽሊ ኣለኹ። ብኢየሱስ ክርስቶስ ስም ይጽሊ ኣለኹ። ድንኪ ዘበለ ካብዚ ቤት እዚ ይውፃእ። ብኢየሱስ ስም ይውፃእ። ብኢየሱስ ስም ይውፃእ እብል ኣለኹ። ካብ ነፍሲ ወከፍና ከይንዓቢ ዝዓግተና ዘበለ ኩሉ ንኣኻ ዘየኽብር መፂፅ ንድርብዮ ኣለና። ብስም የሱስ ይደርበ ንብል ኣለና። ብጎይታ ብኢየሱስ ክርስቶስ ስም ይደርበ ንብል ኣለና። እግዚኣብሔር እናወሰኽና ክንከይድ፣ እናዓበና ክንከይድ መመሊስካ ጸጋኻ ከተብዝሓልና ንጸሊ። ስለ ዝሰማዕኻና ተመስገን። ክብሪ ኩሉ ካብ ሕጂ ንዘላለም ንኣኻ ይኹን፣ ብጎይታ ብኢየሱስ ክርስቶስ ቅቡእ ሽም። ኣሜን። ተባረኹ። ወዲእና ኣለና። እግዚኣብሔር ይባረኽኩም።